እግዚአብሔር ኃይሌን መዝሙረይኒው መድኃኔ ካቆነኒ እግዚአብሔር አምላኸይሞ ከኽብሬ አምላኽ አቦዩ ከብሎይ አሜን እግዚአብሔር ኃይሌን መዝሙረይን ይሞ መድኃኔ ካቆነኒ እዚ አምላኸይሞ ከኽብሬ አምላኽ አቦዩ ከብሎይ ከነብሎይና አምላኽና አሜን هاليلويا مدحان زخوننا أملاخ سمو يبارخ هاليلويا تمسجن كنبلينا تمسجن كبرن هبك لنا أتالعول تمسجن عنجي هنا جزكا خندلي نمسجنا دو زبل كنا خبرن هبك لنا مدحان زخون كنا أملاخ تمسجن سمكا أما أخلنا لعليبا نسمكا نعبيو لنا نبارخك لنا تمسجن هاليلويا هاليلويا مدحان كون كان إخا تمسجن كبري نعابي سمكا يخون هاليلويا كم زدحان أخوينا خنا مسجنينا مدحان زرعي كاب دق علمات نبزجرن برهان كم زتساجر حزب أخوينا خنا مسجنوينا هاليلويا أتي ملؤن تبقون وهبت زلوا أملاخ كله ملؤ تبق وهبت ذهبنا سمو يبارخ هيوت ملأت ذهبنا سمو يبارخ هاليلويا سمكا لعليبل أبا هياوان كنركب نعخا نهياو أملاخ كان مسجن غيركا يخمو تمسجن نمسجنك لنا كم زدحاني أبا هياوان دمتي عللتان مدحانن ألو كم أسل زغن لنا نمسجنك لنا تمسجن قويتا نبارخك لنا هاليلويا هاليلويا أتالعول نجوس هالخا بليت أمنت كامورا يكون لنا يتمسكن أما أخلنا مدحان تجبر سلازلها كم قالك سلازخون كان مسجنك تمسكن هاليلويا هاليلويا كبرين عبسم كيهون نبارك كان عب محرت كتمسكن ريبادانا شيك لبدي لبورينا ماسا محرت كان عاي أبتت صباح حدش نبله أبتت صباح حدش محرت أبتت صباح تتصور أملاخ تشكم أملاخ نهزبخ تقاسي أملاخ نموقاسي خاتسال أملاخ سمكا يبارخ نتنزبر تعات رايزي كنا نخلو تتاتي تحنقر أملاخ سمكا يبارخ هاليلويا سمكا لعليبل سمكا لعليبل كب بلي خمس بلا باريخا نحنا خانسم كب نبلو لنا أما خلنا لعولي خاسم لعلي بال هاليلويا عتاني صلوتنا تسمع أبونا تمسجن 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 نمسجنك لنا ريبادانا ما شادالا باغرابادانا ما سيكريدي لبودا باشدي لبدي لبوسا ريكادانا ما سانتو لابرادانا ما شادالا باسا كابتي مدحان كونن زبلو كابتي كبارنت زوجهم جزي كسا حجي زدحن زل أملاخ كسا حجي قلتمو زيد خما أملاخ كسا حجي نمدحان كفو دق زلو أملاخ هاليلويا نعنا زدحان كحجون مدحاني كالكايو نعنا زدحان كحجون أبزي هكوت نسمعو زلنا مدحان ألكا حجون حليف كتدحن أملاخيخا نتهم نمدحان زتحلو كتدحنهم تخيليخا أبزهو كات مدحان الله نبلالنا بشم يسوع كريستوس مدحان يخون كابت بلاعي بلع توت أملاخ لومي مدحان يخون بخلو نسمعو مدحان يخون بزح مدحان يخون هاليلويا هاليلويا ريبا دونا ما شاكرا بادينا ما سي تمسجن نمسجنك لنا أبزاكي بكاخت بارخنا زفتها أبيت ألوتيك حجسوم يزبل كاملاخ أبيت كحجوس لازله لومي ريل نعنا زيب أني إلي نبل جات نجات نعملاخ نريئلو مس منفس قدوس نتانا خفلو تتنكيفنا دما بخم وزين واتقالو أني إل نعملاخ جات نجات ريمو نفسيك أدحينا ترفت كم زبالو لومي زلوات نجر أب أني إل يزلخو نبل هاليلويا جات نجات نريئلو أتينا نواتقلو زي كونه تتنكيفنا نواتقلو أبتي أبقدمي قطو ناي حاقوس تقابالو زتبهاله ناي حاقوس تقاب زلوه فوسن برختن زلوه هيوت زتعزز زلو بأني إلي زلوه
نأملاخ قد نقد كريو هاليلويا هاليلويا زدافع زي كون زتنكف منفس هاليلويا هاليلويا كم كراودد وزعيلو زتنكف زدليو رخيبو زوات لومي نأملاخ قد نقد رئيه نبللوك يخونلنا ريكادونا ما شادا لابا غرابادينا ما سيكين تليبو داراباسا ريبا جاغادينا ماسا سمكا يبارخ هياو سلازخونكا ريسخا سلتقلتلنا تمسجن ننفس وقفنا لومي انكاونتر سلازلكا تمسجن أبونا مسجنك لنا كمتي بسمنا تفلتنا لمون بسمنا عدرس لتقبرنا تمسجن هاليلويا هاليلويا كم زيد بال أنبيبنا لنا أبيت مريم هواريات تسلين يرام كلهم دك أمزامورتي بزحات سلب بيتروس يتسلين يرام الصوم من دات اللي يخلو بيتروس قاعد دنجت متيو كحكيو آمين لومي كمو يخونلنا دستي دتسألنا يو ببزحي دتسألنا يو بقلي زتسألنا يو لومي كحكيو يمتع كال إندا تتقبل يسقع زدانا قرو السوء يكونن ملأخي وخسع زبلو الصم من البات وحس تتقبل مخانو من البات كي تدقم ميلوم قد كيتم كسدوه تتقبل مخانو جن كحكيو ماتيو لومي مسبرختنا كحكيو يسعى بشم يسوس كريستوس بأدراشنا تخيلو عبتدس الليو زنبرا بوتا خمز متى لومي عبزتهم بركخنا لو ملسي يخون بيسوس كريستوس سم أبغوباينا ملسي يهون بشم يسوس كريستوس أتوم عقيتس أرك إيرم من إيرم أما خليهم عدك إسم من إيرم كابزجن واتيو كند دحازة يحاز طلاي كند زقر كري قرقر كند زت أبب يت أبب لومجن برختنا كحكي حزمت ألو ساعات آمين كحكي حزمت ألو دتقلنا يو زبالة لومي بأدراشنا هاليلويا لومي مرخب الله ملكوتاو مرخب الله بزي تتقبنا يو ملسي الله بشم يسوس كريستوس أبتي تقلوت زفسسلو أبتي زتنبركخنا له لوما أملاخ أدرسك قبروفتي له هاليلويا كحكيحو مدنا يخون بشم يسوس كريستوس اتيك متأكان كسعبكانيو زتباهله نإسرائيل لو منعنا دسعب برخت الله دسعب فوسي الله دسعب ملسي الله بشم يسوس كريستوس بشم يسوس كريستوس اتشعو بمتقلاي كاموت زدحنه ناي حدا معلت قطرا نيرو هيرودوس next day كوسدوي كومي دبلنا تقال أملاح جن قديمو طالقاتيو لومي أملاح قديمو طالقازات ولو ساعات يخون بيسوس كريستوس سم بيسوس كريستوس سم حكايم زبلوه معلتات كيرو مسموت زقات ارو لومي أملاح طالقايتو حدا معلت زي كون حنت دقيق قديمو طالقايتو بيسوس كريستوس سم لومي قطراتات كفو زيناتات بشم يسوس كريستوس أملاح طالقات ولو ساعاتيو هاليلويا نمنتاي اسو اي تلوتن امناي بطرس قداي اندحر نناي هيرودوس مخر افريسو اندحر حنت معلت قديمو مزيو لومي كمو يو املاخنا يتلوتن لومي بيسوس كريستوس سم اواجات باواجات نقلبطو لنا بتي هياو زغنه بتي زبلو زقبر املاخ بتي مدحنان سناينان دحنان زفتو املاخ بشم يسوس كريستوس أواجات يقلبتو نايموت قطراتات يقلبتو هيوات نزارب علينا بيسوس كريستوس سم هيوات يخون ناي أملاخ تالكا مئتاو يخون هاليلويا حزكا اي تخيلون يخان بلون صلاي كركيروم كي أكل زتعاتو ومعتو أوتوماتيكا لتخفيتو هاليلويا زتشغور يشغور لومي دلي أباي أي سرحني ونبل هاليلويا حمام أباي ساستين أي تقبرني خانبل هيوتي باي دسرح حق منفس هيوت تواهيبي هاليلويا تقعل لنا بروحك منقستات حيالات تنحفر كشكش كبلا كفرسة كغير حقتات نرعي لنا لو مقلنا أملاخنا هياوي
أملاخنا أبزفانيو هاليلويا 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 تمالوهم قبلنا نيرو حاونا سمك زي أبيهر تنوع جنبي السطورة يزت أمامن جنبي السطورة يزت أمامن كولي آمين مشاشق يا واشا مشاشق يا واشا مكتا قشاتي طراتنا انتنا طراتنا انتنا طلاتن موقعاتي አንተን ተዋጊነ ስምህ እግዚአብሔር ነው እንመካባለን ደስታ ኃይላችን ነው ሃሌሉያ ሃሌሉያ መሸሸጊያ ዋሻ መከታ ጋሻችን ጦራችን አንተነ ጦራችን አንተነ ጠላትን መውጊያችን አንተም ተዋጊነ ስምህ እግዚአብሔር ነው እንኮራባለን ደስታ ኃይላችን ነው አንተም ተዋጊነ ስምህ እግዚአብሔር ነው እንመካባለን ደስታ ኃይላችን ነው ሃሌሉያ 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 حقوس أملاك حيلنايو حقوس أملاك حيلنايو حقوس أملاك حيلنايو أملاكنا هياويو هاليلويا متقعي زت أمامن متقعي وينا نعقبلو هاليلويا مشاشق يا واشا مشاشق يا واشا مكتا قشاتي طراتنا انتنا طراتنا ጠላትን መውጊያችን አንተን ተዋጊነ ስምህ እግዚአብሔር ነው እንኮራባለን ደስታ ኃይላችን ነው አንተን ተዋጊነ ስምህ እግዚአብሔር ነው እንኮራባለን ደስታ ኃይላችን ነው አንተን ተዋጊነ ስምህ እግዚአብሔር ነው እንኮራባለን ደስታ ኃይላችን ነው ሌዳባዲ ግራባዲና ማራዳዳዳ ባሻዳ ግራባዳና ማሳ ሬካዲና ማሸደሌ ቦሳ እንኮ ዘተአማምን ጸግዒ ኮሚሉ ሙሴ እግዚአብሔር ተዋጋይ መሆኑ ስሙ እግዚአብሔር መሆኑ ነጊርና ሃሌሉያ ንፈረስን ፈረሰኛን አባህሪ ምሰጥ ሓሎም ከምዚሎም ዘሚሮም ንሕናኻ ብኽንድዚ ዝኣክል ምስክር ደበና ብኽንድዚ ዝኣክል ምድሓን ብኽንድዚ ዝኣክል ጣልቃ ምእታው ተኸቢብና ኣለና ሃሌሉያ መከታ ጋሻችን ንብሎ ኣለና ሃሌሉያ ዘተኣማምን ከውሊ ኢኻ ሃሌሉያ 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 አምላኽ ምድሓነይ ዝብሎሚ አምላኽ ምድሓነይ ኮነኒ ዝብሎሚ ሃሌሉያ ካብ ዝሪኦን ዘይሪኦን ዘድሓነኒ ብዓቢዩኻ ህይወት ዝሃበኒ ካብ ጸልማት ናብ ብርሃን ዘስገረኒ ናብ መንግስቲ ፍቁር ወዱ ዘስገረኒ ሃሌሉያ ሃሌሉያ ሓንቲ ነገር ክሓድገልክም ቅዱሳን ሎሚ ድጸለኽሞ ብኣድራሻኹም ኳሕኩሑ በአድራሻኹም ሃሌሉያ ስጋዕ ንደናገር ሰርፕራይዝ ክገብረና ያ አምላኽ አሜን በይንና ድጸለናዮ በአድራሻና ኣብ ጉባኤ ከም ህዝቢ ዝጸለናዮ በአድራሻና ንኹሉ ዝሓተትናዮ ሃሌሉያ ሃሌሉያ አጸቢቑ ከገርመና ሬባዳና ማሻ ስምካ ይባረኽ መልሲ ስለዘለካ ስምካ ይባረኽ ሃሌሉያ ንኸንቱ ደይፀዋዕኻና አምላኽ ክብሪ ንህበካ ኣለና ኣኪብካ ትባርኽ አምላኽ ክብሪ ንህበካ ኣለና ሕጂ እውን ኣብ ጉባኤና መንፈስካ ይንቀሳቐስ ህዋተይ ክዝምሩ ከለዉ ሓይሊ ካባኻ ቅብኣት ካባኻ ብሽም ኢየሱስ ክርስቶስ ደው ዘብል ሓይሊ ስለዝሃብካዮም ኣመስግነካ ሎሚ ሰማይ ዝሃቱ ሰማይ ዝኸፍት መዝሙር ስለዝዝመር ተመስ
كل دما نخبرها سلازخونة تمسكن بشيم يسوس هاليلويا يسوس قويتك هاليلويا حجد ما كان ملخنا هاليلويا سغيلة بايكون كون ستاري زبلك ناي وحق يسوس ستاري يخا سغيلة بايكون كون مفكري زبلك ناي وحق يسوس ستاري يخا سغيلة بايكون كون ملعلي زبلك ناي وحق يسوس ستاري يخا سقيلة بايكون كون شفاني زبلك ناي وحق يسوس ستاري يخا سقيلة بايكون كون ستاري زبلك ناي وحق يسوس ستاري يخا سقيلة بايكون كون مفكري زبلك ناي وحق يسوس ستاري يخا زقرمي بحرياتك زقرمي بحرياتك زدنقي مننتك زدنقي مننتك قالتاكم توسع سقكو كي قلتويك يعني عمروي قالتاكم توسع سقكو كي قلتويك يعني عمروي زقرمي بحرياتك زقرمي بحرياتك زدنقي مننتك زدنقي مننتك قالتاكم توسع سقكو كي قلتويك نعني عمروي قالتاكم توسع سقكو كي قلتويك نعني عمروي واملاخي كمزي لك دقدقاقي سرح كاقرو ويسوسي كمزي لك دقدقاقي سرح كاقرو سرح كاقرو سرح كاقرو سرح كاقرو سرح كاقرو زي الوقت فقر لك مالي فالني كابخا زي ودا محرت اللوكا عين فلان مساحة زي الوقت فقر لك مالي فالني كابخا زي ودا محرت اللوكا عين فلان مساحة لبي زودا كل كالخان فتوكا تفتوني لبي زعرف كل كالخان فتوكا تفتوني عمسك الجمر فقرنا ماني موزفر علينا صنعوا بنمستحات بزي الوقت تعاسر زي الوقت فقر لك ماني فالني كاوخا زي ودا محرت اللوكا عين فلان مساحة لبي زودا كل كالخان فتوكا تفتوني لبي زعرف كل كالخان
መስቀል ጀመረ ፍቅርና መሪፈስ ፍላለና ጽንዕ ብደም ዝተሓፅረ ብዘይልወት ኪዳን ተኣስረ ኣብ መስቀል ጀመረ ፍቅርና መሪፈስ ፍላለና ጽንዕ ብደም ዝተሓፅረ ብዘይልወት ኪዳን ተኣስረ
ኢየሱስ ከምዚ በቃ ደረጋግነ ስራካ ብሎ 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 ስራካ ብሎ
ሃሌሉያ ተአማሚን እንዲኸንብሎ ኢና ሃሌሉያ አምላኽ ይባአኻ ዘላለም ምዃኑ አባይ ረድኤትካ ሃሌሉያ ተአማሚን ኢኻ እግዚአብሔር ሃሌሉያ ተአማሚን
أملاخي بأخا زلالم غالو هواي حالوها هواي حالوها تأمام نندي أملاخي بأخا زلالم غالو هواي ريتكا هواي ريتكا السمايات كبر خاي نقر
تفريقات نبر من ولو كما غصبر كما غصبر بقبيتك تفريقات نبر من ولو كما غصبر كما غصبر هاليلويا تأمى من الدين على غيبها زلالم عنو هواي حانوها هواي حانوها تأمى من الدين على غيبها زلالم عنو هواي رديتك هواي رديتك تفاكوي لنيرة هيوت أميركاني صعب ربدا سيركا يحلفكاني بزحماياتك انت غبوني سجيرة يواتي مركز كيكاني مركز كيكاني تأمى من اندي أملا خيبها زلالم غالو هواي حانوها هواي حانوها تأمى من اندي أملا خيبها زلالم غالو هواي حانوها هواي حانوها يقباك እግዚአብሔር ሃሌሉያ ዓቢኻ እግዚአብሔር ሃሌሉያ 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 ተተኣማመን ኢኻ እግዚአብሔር እሙንቶና ባኻ እግዚአብሔር ሃሌሉያ ንእመን ኣለና ኣቦ ሃሌሉያ ግርማን ክብርን ብምልኣተ ኸሊልካ ኣብ ዘይትርም ብርሃና ዘለኻ ኣምላኸይ ዓብ ኣምላኽ ምዃንካ ፈሊጡ ኩሉ ይግዛእካ ግርማን ክብርን ብምልኣተ ኸሊልካ ኣብ ዘይትርም ብርሃና ዘለኻ ኣምላኸይ ዓብ ኣምላኽ ምዃንካ ፈሊጡ ኩሉ ይግዛእካ እግዚአብሔር ኣብ ሕይወተይ ፍሉይ ኢኻ ኣብ መነባብሮይ ፍሉይ ኢኻ ይግባእኒ እዩ ልዕል ከብለካ ክብርካ ንስምካ ስግድ ንኽብርኻ እግዚአብሔር ኣብ ሕይወተይ ፍሉይ ኢኻ ኣብ መነባብሮይ ፍሉይ ኢኻ ይግባእኒ እዩ ልዕል ከብለካ ክብርካ ንስምካ ስግድ ንኽብርኻ ተባረኹ ሃሌሉያ ክብርን አምላክ ይሁን ኢየሱስ ጎይታ እስኪ ነዚህ እግዚአብሔር ብጣቂት በእልልታ ዘለና ሁሉ እስኪ ነኽብሮ ሃሌሉያ እግዚአብሔር ይገባው እዩ ሃሌሉያ ክብር ከወሰድ ይገባው ስግደት ከወሰድ ይገባው ተዓዛዝነት ከወሰድ ይገባው አምልኮ ኩሉ ተጠቅሊሉ ንዑ ይሁን ሃሌሉያ ኢየሱስ ጎይታ እግዚአብሔር ይመስገን ሕጂ ድማ ክንጸልይና ስለ ምድርናን ስለ ህዝብናን ድማ ክንጸልይና ሃሌሉያ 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 እግዚአብሔር በኢየሱስ ክርስቶስ ስም አቀርብካን መጻለና ጎይታ ንስኻ ለህዝብና እግዚአብሔር በኢየሱስ ክርስቶስ ስም
ክትበጽሖ እግዚአብሔር ህዝብና በኢየሱስ ክርስቶስ ስም ንጸልለና ጎይታ ናይ ህዝብና ነገር ትፈልጥ ናይ ህዝብና ነገር ትርኢ ትርዳ አምላኺ ኻሞ እግዚአብሔር በኢየሱስ ክርስቶስ ስም እግዚአብሔር ልብ ህዝብና እግዚአብሔር ናባኻ ክመለስ ልብ ህዝብና እግዚአብሔር ናባኻ ይመለስ ንብላለና ጎይታ ንስኻ ድማ ንምድርና ክትፍወስ ክትባረኽ በኢየሱስ ክርስቶስ ስም ንጸልለና ምድርና ሕሰባ እግዚአብሔር ባረካ ምድርና በኢየሱስ ክርስቶስ ስም ጎይታ ንጎረባብቲ ሀገራት ኩለን ንጸልለና እግዚአብሔር በኢየሱስ ክርስቶስ ስም ንኢትዮጵያ ሱዳን እግዚአብሔር ንኬንያ ንጅቡቲ ንኩለን እግዚአብሔር ጎረባብቲ ሀገራት እግዚአብሔር በኢየሱስ ክርስቶስ ስም ንስኻ ድማ ባረከ ንብላለና ውግእን ወረውግእን እግዚአብሔር ካብቲ ዞባ የልግስ ንብላለና ጎይታ ንስኻ በኢየሱስ ክርስቶስ ስም ሐሳብካን ምኽርኻን ኣብ ምድርና ናብ ከባቢናን ይኹን ንብላለና ነዛ ንነብረላ ምድር ድማ ንጸልለና ጎይታ ንስኻ እግዚአብሔር ክትባረኻ እግዚአብሔር ንመራሕታ ኣእምሮም ክትባረኽ እግዚአብሔር ከተበልጽጋ እግዚአብሔር ነዛ ምድር ድሓን ክኾነላ ንጸልለና ንስኻ ብንልምነካ ዘበለ ትሰምዕ አምላኺ ኻሞ ሕጂ ድማ ንጸሎትና ስለሰማዕካ ተመስገን ብሽም ኢየሱስ አሜን እግዚአብሔር ይመስገን እስኪ ነዚ እግዚአብሔር ብጣቅዒት በልልታ እስኪ እናቅደሮ ኢየሱስ ጎይታ ሃሌሉያ እግዚአብሔር ይግባው አምልኮ እግዚአብሔር ይግባው ስግደት ሁሉ ተአዛዝነት ንሽሙ ይሁን አሜን ኢየሱስ ጎይታ እስኪ መዘምራን ጎይታ ይባርኩም በሉላይ አሌክስ ጎይታ ይባርካ ኢየሱስ ጎይታ መጽሐፍ ቅዱስ አብ ናሆምሲ ከምዚሉ እግዚአብሔር ሰናይ ይሉ በመዓልት ጸበባ እንታይ አርዲዩ ነቶም ናቡ ዘማዕቁቡ ድማ እንታይ ገብሮም ይፈልጦም ይብል ክብርና አምላኽ ይሁን እስኪ እግዚአብሔር ነጥጥቃኹም ዘሎ እግዚአብሔር ሰናይ በመዓልት ጸበባ ድማ እንታይ ነቶም አቡ ዘማዕቁቡ ድማ እንታይ ገብሮም ይፈልጦም ይበልዎ ክብርና አምላኽ ይሁን እግዚአብሔር ሰናይ ንዓኻ ሰናይ መዓልት ጸበባ ድማ አርዲዩ ክብርና አምላኽ ይሁን ነቶም ናቡ ዘማዕቁቡ እንታይ ገብሮም ይፈልጦም ክብርና አምላኽ ይሁን ኢየሱስ ንዘላለም ጎይታ እግዚአብሔር ይመስገን ለመጀመሪያ ጊዜ ናብ ጴንኤል ቤተክርስቲያን ዝመጸ ጋሻ እንድሕራሊና እዚ ልማድ አለና ለመጀመሪያ ጊዜ ዝመጸ እንድሕራሊ ይደርኤኒ ማይክ ክብኹም ካበይ ከም ዝመጻኹም ሽምኩምን እንድሕር ተላሊኹምና ጽብኹ ማለት ክብርና አምላኽ ይሁን ለመጀመሪያ ጊዜ ናብ ጴንኤል ቤተክርስቲያን ዝመጸ ጋሻ እንድሕራሊ እግዚአብሔር ይመስገን ኦኬ እግዚአብሔር ይመስገን ማይክ አበላይ ክብርና አምላኽ ይሁን شمكي كابي متسيخي هوسانا قلتهم يبهل كاب أديس أبابا هوسانا قاعدة عن متساخي هوسانا كاب أديس أبابا ويلكم هوسانا زابير مسكن كاله قاشان لحرال لنا زابير مسكن قاشان لحرال اوكي زابير مسكن كنا هوسانا نقعد عن متساخو منكم أتقعوا لي ኢየሱስ ጎይታይ ክብርና አምላኽ ይሁን ካለ ይብልናል ምሽ እግዚአብሔር ይመስገን ኢየሱስ ጎይታይ ከተኸይለ ሕጂን ኣብ መተንባታይ ከኸይደ እግዚአብሔር ይመስገን ተሰምናዊ መደባትና ከም ዘለዎ ይዘሎ ግን ንምዝካር ዘአክል ሶሉስ ሰዓት 5 ፈረቃን ብዙም ማለት 5 ፈረቃን ዝጀምርናይ ጸሎት አለና እንደገና ድማ ሰዓት 5 ጽጋብ 6 ናይ ደቀንስትዮ ዓርብ ማለት እዩ እግዚአብሔር ይመስገን ቀጽሎ ዘለና እንታይ ሮብዕ ምሸት ሰዓት 6 ወንጌል ምስክርነት ዝወጹ አሕዋት አለው ኣብዝ መጽዮም ጸልዮም ወጽዮም ወንጌል ይመስክሩ ማለት እግዚአብሔር ይመስገን ቀጽሉ ድማ ዓርብ ሰዓት 7 ዩዝ and young adults አለና ማለት ዩዝ and young adults ሰዓት 7 ቀዳም ቀጽሉ ድማ ቀዳም ሰዓት 5 ስጋብ 8 እንታይ ጸሎትን ቃል አምላኽና አለና ኩላትና ድማ ኣብዚ ዕዱማቲና ከሙ ድማ ናይ ምሸት ምስወዳና ናይ ቀዳም ጸሎት ሰዓት 8 ፈረቃን ስጋብ 10 ፈረቃን መደብ መንስያት በትግርኛ ድማ አለው ፕሮግራም ማለት ክብርና አምላኽ ይሁን ኢየሱስ ጎይታ ካለ ዘለኒ መተንባታ እንታይ ታናይ ሰንበት ድማ ሰዓት 9 ሁሉ ጊዜ ናይ ንጎላ እንደገና ሰዓት 11 ፈረቃን ካላ ይብረለና ማለት እግዚአብሔር ይመስገን ኢየሱስ ጎይታ ካለ እንታይ ያለኒ መተንባታ ማለት ደቅና ማለሲ ናይ ኪድስ ሚኒስትሪ አውሽቲ
ደቅና ናሽቶ ማለት እዩ ቶይ ሒዞም ናብ ቤተክርስቲያን ዝመጹ ኣለው እንታይ ቶይ ኣብኡ ኣብ ውሽጢ ስለ ዘሎ ሒዞም ካብ ገዝኦም ካይመጹ እንደገና ካብዚ ድማ ሒዞም ካይወጹስ ወለዲ ክትርእይዎም የተሓሳስቡ ማለት እዩ ክብርና አምላክ ይሁን ኪድስ ሚኒስትሪ ማለት እዩ እግዚአብሔር ይመስገን ኢየሱስ ጌታ ኢየሱስ ጌታ ክብርና አምላክ ይሁን ክብርና አምላክ ይሁን ኢየሱስ ጌታ ነው ምድማ አንተ ያለና ትሬወለኹም አብዚ ማ ያለው ምሽ እትሰሉ በኢትዮጵያ እንታይ ነው እነሆ ማይ ከይጥመቕ እንታይ ክልክለኒ ይሉ በሙሉ ልብኻ እንድሕር አሜን ካንታይ ይኾነልካ ኢሉ ተጠሚቑ ሽዑ እንዳተሓጎሰ ኸደይብ ሎሚ እስኪን እግዚአብሔር በጣቅዒት ምእልልታ አኽብሮም ሽድሽተ ሰባት አለው ዝጥመቑ ማለት እዩ እዚ ድማ አቤ ነገሪ ክብርና አምላክ ይሁን ኢየሱስ ጌታ ካለ ዳሃር ደቅና እዚ ጥምቀት ክሪዩ ክመጽዮም ስለዚህ ቶም አውሽጤ ኮይነን ዘገልግላና መማሃራን ንደቅና ናብ ዝኸሰድወዮም ስለዚህ ኩላትና ወጽዮም ናብ ደገገለ ሃይከዱሲ ናይ ኩላትና ሓላፍነት እዩ ስለዚህ ደቅኹም ርአዩ ማለት እዩ ድሕሪ ፕሮግራም ተንተ ሓላፍነተን ናብዚ ክመጹ ክገብራየን ድሕሪ ግን ወለዲ ናይ ኩላትና ሓላፍነት እዩ ምክንያቱም ናብ ደገ ወጽዮም ስለዚህ ኸዱ ማለት እዩ ስለዚህ ናይ ኩሉ ወለዲ ሓላፍነት እዩ እግዚአብሔር ይመስገን ካብ ዝቀጽልና አሸር ናብዚ ክጽውዐ ስለ መባእን 20 ክጽልዩ ሃሌሉያ ኢየሱስ ጌታ ሃሌሉያ እግዚአብሔር አቦ ደግምና ነመስግነካ አለና ጌታ ስለዚህ መዓልት እዚ ስለዚህ ንጉህ እዚ እግዚአብሔር አቦ ስለዚህ ሕብረት እዚ ስለዚህ ጉባኤ እዚ ክብርን ህበካ አለና እግዚአብሔር አቦ በአምልኮ በመዝሙር ከናምልከካ ጸኒሕና ሕጂ ድማ እግዚአብሔር አቦ ናይ ፍቅሪ ህያባትና ሒዝና ኣብ ቅድመኻ መጽና ኣለሞ ጌታ ኢየሱስ ክርስቶስ እግዚአብሔር አቦ እቲ ሁሉ ናይ ፍቅሪ ህያባትና እስኻ ከተብዝሖ ክትባርኾ ጌታ ብሽም ኢየሱስ ክርስቶስ ንጽልይ ኣለና እግዚአብሔር አቦ ብዙሕ ካ በሊዖም አትረፉ ተባሂልኩም ተጻሐፈ እግዚአብሔር አቦ ካብቲ በረኸትካ ዝተላዓለ እግዚአብሔር አቦ ብሽም ኢየሱስ ክርስቶስ ነትረፍርፍ ሰባት ክንከውን ክትባርኸና እግዚአብሔር አቦ ብሽም ኢየሱስ ይጽልይ ኣለሁ ጌታ ብሽም ኢየሱስ ክርስቶስ ስራሕ ዘይረኽቡ ኣሕዋተይ ድማ ጌታ በጌታ በኢየሱስ ክርስቶስ ያውስም እስኻ ደገታት ስራሕ ክትከፍት ጌታ ብሽም ኢየሱስ ክርስቶስ ሓደሽ ነፍሳት እግዚአብሔር አቦ ኣብ መንጎና ዝሽገራ ክህልዋ እግዚአብሔር አቦ ብሽም ኢየሱስ ክርስቶስ ክህባ እንዳትልያ እግዚአብሔር አቦ ብሽም ኢየሱስ ክርስቶስ ስራሕ ዘይረኽቡ ኣሕዋተይ ድማ ኩሉ ደገታት ስራሕ ክኽፈት ብሽም ኢየሱስ ይጽልይ ኣለሁ ብሽም ኢየሱስ ተዓጽኦ ማዕጹ ኩሉ ክኽፈት ይጽልይ ኣለሁ ጌታ እግዚአብሔር አቦ እስኻ ማእኸልና ዓቢ ኣምላኽ ካሞ ክብርን ህበካ ኣለና እግዚአብሔር አቦ በሁሉ ህበካ ህያባትና ባሂሉካ ስለተቀበሉ ንምዕያይ ወንጌልካ ስለዝኸውን ጌታ ብዙሓት ነፍሳት ድማ እግዚአብሔር አቦ ካ ወንጌልካ ዝተላዓለ ኣብ ማእኸልና ስለንሪአን ብሽም ኢየሱስ ክርስቶስ ክብርን ህበካ ኣለና እግዚአብሔር አቦ ጉባኤና መዓልትና ሁሉ ንዓኻ ሓሊፍና ንህብ ብሽም ኢየሱስ አሜን
كميكنيهم كما يرفدكم እግዚአብሔር ይመስገን ክብርን አምላክና ይሁን ኢየሱስ ጎይታይ እግዚአብሔር ይመስገን አብዛ ሐለፈ ሰሙን አንተ ትምርት ጀሚርና ነርናሞ ናሁን ቅጽለና እግዚአብሔር ይመስገን ቅድሚው ግና ናይ ደቅ አንስትዮ አገልግሎት ሲ ዘዝወፀ ይርሳሉሞ የቀሬታ መጀመሪያ ደቅ አንስትዮ ለምሽት ሰዓት 6 ናይ ደቅ አንስትዮ አገልግሎት አለክን ስለዚህ ሁሉ ኻትክን ደቅ አንስትዮ አብ ካለ አይተቆና ለምሽት አፍተና ፌበን ያ ምስክርነት ህይወታ ኸትብ ካባድማ ብዙ ነገራት ክንማር ኢና ሞ ስለዚህ ሁሉ ኻትክን ደቅ አንስትዮ ለምሽት በሐንሳ ነምሲ ይብላልዋ እግዚአብሔር ይመስገን ወይታ ይባረክ እስኪ ከሚቅሬታውን ከሆነልና አብጥቃሁም ደሆነት ጓል እንተላ ሎሚ አይተትረፊ ይልኩም نودات እግዚአብሔር ይመስገን አይተትረፊ اخي ወይታ ይባረክ እግዚአብሔር ይመስገን በአር ናብቲ ቃል እግዚአብሔር ከን ሐለፊና ወይታ ይባረክ አብዛ ሐለፈ ሰሙን ሉቃስ ምዕራፍ 9 ካብ ፍቅዲ 51 ከሳብ ለሱሳን ክልተን ዘሎ ሪና ነርና ወይታና ኢየሱስ ክርስቶስ አብትናይ ሞዳታ ናይ ምድር አገልግሎቱን ናዛ ዘመን ከሎ ገጹ ናብ ኢየሩሳሌም ከም ዝመለሰ ዳህራይ ድማ አብኡ ብዛዕባ ምስአብ ንጎይታና ኢየሱስ ክርስቶስ ንኩሉ ሐዲካ ኢየሱስ ምስአብ ይግባእ ከም ዝኾነ ዝገልጽ ሐሳብ አቡ ሪና ነርና እጅን አብቲ ናይ ዘሐለፈ ሰሙን አይመለስኔ ሎሙ ጥምቀቱን ስለዘሎ ታ ጊዜ ሐጻር ስለዝኾነት ናብታ ዘሐለፈ ጌደስ ከም ተኻሊ ጊዜ ሰመራይዝ ገለ አይገብረልኩም ነ በቀጥታ ናብቲ ናይ ሎም ማልቴ ዝኸይድ ማለት እዩ ግን አብ ዩቲዩብ ስለዘሎ which I encourage you ምልስልኩም አቡ ዘሐለፈ ሰሙን ዘይነበርኩም ሰባት ንኡ ክትሪእዎ encourage ገብረኩም ወንጌል አምወዳእታ ሰሙናት ናይ ጎይታና ኢየሱስ ክርስቶስ ዘሎ ብዙሕ ፖርሽን ተዋሂቡ ወይ አንተ ወይ ካብ ዘመድረክ ኮይነ ማትስ ክገብርሲ ቁርባን ደናጊረ ዮሚ አርባዕቱ ወንጌላት ካብ ማቴዎስ ማርቆስ ሉቃስ 89 ምዕራፋት ይዘለው ካብዘን 89 ምዕራፋት ጎይታና ኢየሱስ ክርስቶስ ተሕተ 30 ዓመት እድሜው አብዝነበረሉ ጊዜ ተጻፈልና እንተሎ 4 ምዕራፋት ጥራዩ ማቴዎስ 2 ምዕራፍ አብ ሉቃስ ድማ 2 ምዕራፍ ፋክት ንሱን ዝበዝሐ ወለዶ ይተዘርዚሩም በር ብዙ ዛንታ የለን ኢየሱስ ካብ 30 ዓመት ለታሕቲ አብዝነበረሉ ጊዜ ሲ ታይ ከም ዝነበረ አበይ ከም ዝነበረ ገለ ብዙሕ ንፈልጦ ታሪክ ሲ የብልና 4 ምሰጉደልኩም ዘይ ቁርባን ደናጊረዮ 89 ማይነስ 4 ክንደ ይሆናሉ 85 ሐቀ 85 ምዕራፋት ግን ናይተን 3 ዓመትን ፍርቃን ተኸውን አብዛ ምድር ዚኣ ዘገልገለሉ ይተጻሒፉልና ማለት እዩ ካብዝ ድማ ሓደ ፐርስፔክቲቭ ክንርኢ ክንሕስ ለዝደለኹ ካብዝ ድማ 29 ምዕራፋት ድማ ናይ ሞዳእታ ሰሙን ናይ ህማማት ወይ ድማ the passion week ድባሃል ታ ቅድመ ፋሲካ ዘላ ሓንቲ ሰሙን ረአዩ ናይ ሓንቲ ሰሙን ዛንታሲ 29 ምዕራፋት ተጻሒፉልና ካብዘን 29 ድማ ናይ ሞዳእታ ጎይታና ኢየሱስ ክርስቶስ ቅድመ ስቅለት ዝነበረት 24 ሰዓት ድማ 9 ምዕራፋት ተጻሒፉልና ታምሸተቲያ መጽሐፍ ቅዱስ ከተንብቡ ከለኹም ሲ ከመያ ተነውሕ እንዳበልኩም ይኹም ተንብቡዋ እግሮም ከሐጽቦም ብዛዕባ መንፈስ ቅዱስ ክምህሮም ዳህራይ ድማ ክክሰስ በታሊትቲአ ናብቲ ሸንጉኦም ናብ አይሁድ ክወስድዎ ዳህር ድማ ናብ ጲላጦስ ክወስድዎ ናብ ሄሮዶስ ክልእኾ ሄሮዶስ ናብ ጲላጦስ ክመልሶ እታ 14 ሰዓት ሲ ብጣዕሚ ብዝርዝርያ ተጻሒፋ እቲ ናይ ወንጌል ቀንዲ ሕመረት ሴንትራል መልእኽቱ ሲ አብ መስቀል ዝተፈጸመ ነገር ስለዝኾነ ታ ናይ መስቀል ነገር ታ አብ ኢየሩሳሌም ዝተፈጸመት ናይ ሞዳእታ ነገር ሲ ብጣዕሚ ብዝርዝርዩ ተጻሒፉልና አብ ሉቃስ ምዕራፍ 9:51 ናብ ኢየሩሳሌም ጉዞ ከም ዝጀመረ ገጹ ናብ ኢየሩሳሌም መለሰ ካብ ዝብል ይዝጅምረልና ሉቃስ ንመጀመሪያ ጊዜ አንቢብኩም ተትኾኑ ትጸገም ቅድም ሕጂ ስለ ዘንበብናዮ
already መወዳእቱ እንታይ ከም ዝኾነ ፈሪጥና ኢና ነንብብ ግን for the very first time ሉቃስ ወንጌልን ነንብብ ሰባት እንተንኸውን ነርና ወይት ሙቪን ተንሪኦ ባይዘወይተና ኩሉ ቋንቋታት በግሬት ኮሚሽን ተተርጎመት ከም ዘላታ ሉቃስ ወንጌል ገለ ነገራት ገዲፎም አለው እንበር ካለ ነገር አይወሰኹን ሉቃስ ወንጌል ቃል ንቃለያ አብታ እና ኢየሱስ ክርስቶስ ሙቪ ዘላ ማለት ነው ናነ መጀመሪያ ጊዜ እንተ ትሪዋ ታ ሙቪ ወይ እንተ ተነብባሲ ናብ ኢየሩሳሌም መንገድ ጀምሩ ናብ ኢየሩሳሌም ገጹ መለሰ መስበለና እንታይ ኢልና መስለኩም with suspense ኢና ነንብብ ወይ ንሪዮ suspense ቲ ምጽባይ ዘሎሲ ኣብ ኢየሩሳሌም ሲንታ ይኸውን ምክንያቱ ኢየሩሳሌም ገጹ መለሰ መስበለና እቲ መንገድ ድማ ተመኻድ ክዛረብ ከሎ ድማ ከምዚ የጠንክሮ ይውነት ቃላት ንባዕሉ ማለት እዩ ኣብ ሓንቲ ክፍለ ዳህራይ ክንንብባ ስለ ዝኾና ዳህናይት ኣይተኺዱ ሕጂ ከምዚ ዝብል ቃል ኣሎ ናብ ኢየሩሳሌም ቀሪቡ ነበረሞ ናብ ኢየሩሳሌም ቀሪቡ ኣብታ ምዕራፍቲ ኣድማ ሓደ እስራ ጥቅስ ድማ ውርድ ኢሉ ናብ ኢየሩሳሌም ክድይብ ንቅድሚት ደፍአ ናብ ኢየሩሳሌም መኻድሲ ከረጥራይ ደይኮነ ድማስ ይደፍአል እንታይ ኣብ ኢየሩሳሌም ከኸውን ተይልና ኣብ ኢየሩሳሌም መጽዩ ጎይታና ኢየሱስ ክርስቶስ ንሰብ ኩሉ ኃጢአት ኣብ መስቀል ቀራንዮ ክውእል ክመውት ነዚያሲ ናብ ኢየሩሳሌም ይደፍአሎ ናብ ኢየሩሳሌም ይኸይዳሎ እና በላይ ሉቃስ ዝነግረና ማለት እዩ ኣብዛ ሐለፈ እዚ ኢየሱስ ገጹ ናብ ኢየሩሳሌም መስመለሰ ንህና ሰዓብቱ ድማ ከመይ ክንስቦ ከም ዝግባ ዝሐለፈ ርኢና ኣለና ሎም ድማ ሓደ ዛንታ which መብዛሕትና ንፈልጦ ናይ ህፃናት መማህራን ድፈትዎ ህፃናቱን ድፈትዎ ህፃናት ዝፈትዎ ዛንታታት አሎ ታሕቲትኩሞ ካብ ብሉይ ኪዳን እዚኣ ዘይብለኩም ህፃን የለን ዳርጋ ናይ ኖህ ይብለኩም አቀደ ናይ ዮናስ ኣብ ከብድ አሳቱ ወገለ ይስሕቦ ዳንኤል ዳዊትን ጎልያድን ናብ ሓድሽ ኪዳን ምስ መጻኹም ድማ ሎማ አልተንሪኦ ዘኪዮስ ሓጺር ሰብኣይ ነበረ ናብ ሓንቲ ሳግላ ድማ ሓኾረ ክትነግሮ ቀሊል ክሕዝዎ ቀሊል ይስሕቦም ብጣዕሚ ኢንተረስቲንግ ዝኾነ ታሪክ ቤተ ክርስቲያን ዝኣበኹም ዝንዳተማሃርኩም ኣብይኹም ኣሎ ስለዚህ ትፈልጥዎ ዛንታ ትፈልጥዎ ታሪክ ጎይታና ኢየሱስ ክርስቶስ ኣብ ኢየሩሳሌም ምስቀረበ ታናይ መወዳእታ ከተማ ካብ ምዕራፍ 9 ዝጀመረ ምዕራፍ 10 ይዙ ያሪኮ እዩ ናይ መወዳእታ ከተማ ዝሓልፈል ኣብ ያሪኮ ከኣቱ ከሎ ድማ ውሽጢ ያሪኮ ክልተ ነገር ኮይኑሎ ሓደ ሓብታም ሰብኣይ መንእሰይ ድማ ኣብ ካል ወንጌላት መንእሰይ ስለ ዝብሎ ናብ ኢየሱስ ክርስቶስ ቀሪቡ ትካብ ንእስነቱ ጀሚሩሲ መንግስት አምላኽ ደደልያ ድነበረ ሰብኣይ ንሱስ ተዘራረቦ ዘረባት ንረክብ ዳህራይ ድማ ኣብታ ከተማ ሓደ አይነ ስውር ኢየሱስ ይሐልፋሎ ምስተባህለሲ ወድ ዳዊት ማረኒ እና በለድ ጨደረ ሞድማ ጎይታውን ጠሚቱ ዝፈወሶ ኣብታ መንገድ ናይ መወዳእታ ፈውሲ ነዚ አይነ ስውር ይተገሩል ናይ መወዳእታ ድማ ምድሃን ድረኸበ ናይ መወዳእታ ኣብታ መንገድ ቲ አድማ ምስ ኢየሱስ ኢንካውንተር ድገበረ ድተዘራረበ ሰብ ድማ እዚ ዘኪዮስ ኢየሩሳሌም ምስአተወ ማልኮስ ድበሃል በታለይተቲአ እዝኑ ጴጥሮስ ድቆረጾ ተፈዊሱሎ ናይ መወዳእታ ፈውስ እንተይልነዮ ምድሃኑ እንተ ኮይኑ ኣብ መስቀል ኮይኑ ናይ መወዳእታ ሓደስ ካብቶም አመጽተሲ ናይ መወዳእታ ጊዜ ታ ሰዓታት ምስ ቀረቦ ታ ናይ መወዳእታ እድሉ ተጠቂሙስ ኣብ ምድሃን መጽዩ ኣብታ መንገድ ግን ናይ መወዳእታና ተጠንቀቆን ከሎሲ ናይ ዚኦም ሰባት ዚኦም ታሪክና ንረክብ ናይ ዘኪዮስ ታሪክ ዛንታ 10 ቁጥርታትን ሕጽር አቢልና ሎም ማልቲ ክንድሪዮና ምስቲ ዘሎ ጊዜ በጣም ክቅልጠፍ ክፍትኒ ካብ ቁጥር 1 ክሳብ 10 እዩ ዛንታ ምዕራፍ 10 ተሻአተ ካብ 1 ክሳብ 4 ሉቃስ ብዛዕባ ዘኪዮስ የፋልጠና ዘኪዮስ መን ምዃኑ ንሽተይ ሓበሬታታት ይህበን ኣብ ቁጥር 5 ኢየሱስ የዛርቡ ክሳብ 7 ዘሎ
ኣብ ሸሞንተን ትሽዓተን በናይ ሓድሽ ትርጉም ትግርኛ እንተሪኹሞ ማለት እዩ ምክንያቱ እታ ናይ ቀደም ትርጉም ትሽዓተን 10 ብሓደ ገይሩ ነታ ትሽዓተ ናብ 10 ናብ 10 ድማ ናብ ትሽዓተ ስለ ዝመልሳ ምላሽ ይቡ ዘኪዮስ ታናይ መወዳእታ ድማ ጎይታና ኢየሱስ ክርስቶስ ተልእኹኡ ተዛሪቡ ቁጥር 10 ዝዛዝመላ እያ ማለት እዩ ስለዚህ ሓጻር ዛንታ ኩላና ንፈልጣ በኸምዝ አይነት መንገዲ በሐጽሩ ክንሪኦ ኢና ተኺልና ንኽብር ቃል አምላክ ኩላትና ክንትስኢና እሞ አንቢብና ክንጅምሩ በስመ ኢየሱስ ከንብቦይ ኢየሱስ ኣብ ያሪኮ አትዩ በአ ሓለፈ እነሆ ዘኪዮስ ዝስሙ ሰብኣይ ነበረ ንሱ ሓለቃ ተገውት እዩ ሓብታሙን እዩ ኢየሱስ ከኣ አይናይ ምዃኑ ክርኢ ደል ነበረ ቁመቱ ሓጺር ስለ ዝነበረ ከኣ ካብ ብዝሒ እቲ ህዝቢ ተላኣለ ምኽኣል ሰኣነ ምህላፉ በአ ነበረሞ ቅድሚት ጎዩ ክሪኦ ናብ ሳግላ ሓኾረ ኢየሱስ ድማ ኣብታ ቦታ ምስ በጽሐ አንቃሪሩ ጠሚቱስ ዘኪዮስ ሎሚ ኣብ ቤትካ ክውዕል ይግባአኒ እሞ ቀልጢፍካ ውረድ በሎ ቀልጢፉ ወረደ ተሐጊሱን ተቀበሎ እዚ ምስራአዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዘምዘሙ ዘኪዮስ ከዓ ተንሲኡ ንጎይታ ጎይታይ እነሆ ፈረቃ ጥሪተይ ንድኻታት እህብ ገለ ዝኣመፅክዎ እንተለውን 4 እጽፊ እፈድዮ ኢየሱስ ድማ ወዲ ሰብ ንጥፉ ክደሊን ከድሕን እዩ ዝመጽእ እሞ ንስኻ ከዓ ወዲ አብርሃም ስለ ዝኾንካ ሎሚ ነዛ ቤት እዚኣ መድሓን ኮነላ በሎ ጎይታ ይባርኩም ከፈሉ ህራይ ጎይታና ኢየሱስ ክርስቶስ ከም ዝበልኩኹም ኣብታ ናይ መወዳእታ ኣብ ኢየሩሳሌም ዛናይ ምድሪ አገልግሎቱ ዝዛዝመላ ከተማ በጽሁል ታናይ መወዳእታ ከተማ ቀድሚ ኢየሩሳሌም ዝሓልፈላ ዘሎ አትዩ ዳርጋ እንዳወፀዩ ያሪኮ ያሪኮ ካብ ኢየሩሳሌም 30 ኪሎ ሜትር ርሕቀት እትርከብ እያ ኣብ ምድሪ ክርኤን ካብ ዝደሊ ሓገራት ቀዳመይቲ እስራኤል እያ ከም ዝናይ ኩላትኩም ኸውን ኢላ ሓስብ ካልኣይ ግሪክ ሳልሳይ ቱርክ ማለት ኣብ መጽሐፍ ቅዱስ ኣብ ጽሑፋት ጥራይ ነንብቦን ነጽንቆንሲ በአካል ከድካስ ክትሪኦ ጽቡቅ ኮይኑ ይስማዓኒ ማለት እዩ ካብ ብጽሑፍ ጥራይሲ እዚዩ እንዳበልና ካርታ ጥራይ ካብ እንደሪ 30 ኪሎ ሜትር ጥራዩ ርሕቀታ ግን ድገርመኩም ያሪኮ ኣብ ዮርዳኖስ እንዲያዘላ አንደር ሲ ሌቭል ያ ኢየሩሳሌም ድማስ ኤሌቬሽናስ ለለሽሕ ስለዚህ 30 ኪሎ ሜትር ግን ከመይዛ አመሰለ አቀቢ ማለት እዩ ሽህ በ30 ኪሎ ሜትር ሐሲብኩም ወለው አሚ ከመይዛ አመሰለ አቀቢ ኸው ስለዚህ ናብዛ ያሪኮ አትዩ ከም ዝበልኩኹም አይነ ስውር ፈዊሱ እና ወጸና ገደን ከሎ ናብታ መንገድቲአ ዘጋጠሞ ሰብ ናቱ ዛንታ ይዝነግረን ዝሰብ እዚ ካብ ቁጥር 1 ክሳብ 4 ክነግረና ከሎ ሰለስተ ነገራት ብዛዕቡ ነጊሩና ሓደ በዓል ስልጣን ሓለቃ ተገውቲ ታክስ ድእክቡለው ካብቶም ታክስ ዝእክቡ ግና ናታቶም ሲ ቺፍ ታክስ ኮሌክተር ብዛዕባ ሮም መግዛእትናይ ሮም ብዙሕ ግዜ ከጽነ ይፍትኒ ማለት ሓድሽ ኪዳን ክርዳእካሲ እቲ ታይም ክርዳእካ ጽቡቕ ስለ ዝኾነ ብዛዕባ ግዜ ብዛዕባ ጳውሎስን ህይወቱን ድብል ሓደ መጽሐፍ የንብብና ንጳውሎስ ሽኡ ቅድሚ ስኢሉ እቲ መጽሐፍሲ ጳውሎስ ገለ ኢሉ ቅድሚ ምጅማሩስ ጳውሎስ ዝነበረሉ ዘመን ኢሉስ እቲ ዘመን ከመይ ይመስል ከም ዝነበረ ፖለቲካሊ ሶሻሊ ገለሲ ከፍሕ መብርሂ ይሄ እጅ ሮም በቲ ግዜ ክትገዝእ ከላ ካብቶም ካልኦት አገዛዛኣ ፍልይ ዝበለ ባቢሎናውያን ክገዙ ከለው መጽኦም ነቲ ዝሰዓርዎ ህዝቢ ገፊጦም ምርኮኛ ገይሮም ናብ ምድሮም እዮም ድወስድዎ ዝነበሩ ሮም ከመይ ነበረት ሮም እንታይ ትገብር መስለኩም ነቲ ዝሰዓረቶ ህዝቢ ነቲ ዝሰዓረቶ ሃገር ሮም ናብኡ ይዝመጽ ገፊጡ ነቲ ህዝቢ ሙሳ ዳይኮነስ ካብ ሮም ገቨርነር ጥራይ ዝመጽ ከም ሮም ገይሮም ሲ ነታ ዝሓዝዎ ሃገር
يمحدروا من قد سرحوا كسحج زلوا من قدتات مالتيو أب كله تركبات كله تزفلت the known world سي صبوك جيرو ما تحيزمو بسلام أي درادرونيو حيالو تحدروا دلوا أب كله بوتاتات دما stations اللوام أب stations دما يسأنه جالا أجرجر جالا عامس أنت تلاقيلو منم محرت ديب اللو متحدرات يلاقوا بكل طف سلام نايت أبوتاتي أزي كبلوا اللوام سلازي سلام نايروم بحال مالتيو بسلام يدرادرون بيلاطوسون اغرغر كايكون قلطيفو بقى يسقل زبله اتي بوليسي فلطوي روم كابت حدا جخ مصلكم زدلو ابزي اتحزا جي زغونه منግስት መቼም بقرص ይዙናበር روم دما حدا دفلطሉ ነገር ድነበረሲ بقرص ጾታ ይልናብሩ كلها تقرص 14 ዓመት ንላዕሊ ዝኾነ ኣብ ግዝኣት ሮም ዘስተንፍስ ዘበለ ሁሉስ ስለዝነብር ዘሎ የስተንፍስ ስለዘሎስ ይቅረጽ ካብቲ እኽሊ ይቅረጽ ካብቲ ዘምረቶ ማለት እዩ ዝኾነ ኮሜርስ ንሳቶም ሓደ ነገር they make sure ካብ ከተማ ሲሰብ ብናጽነትን ብሰላምን ክንቀሳቀስ ይገብርዎ ክትንግድ ካብቲ ሓደ ቦታ ግዝኣት ኣብ ውሽጥ ግዝኣት ሮምሲ ናብ ዝኾነ ሃገርን ከተማን ከም ድላይካ ክትንቀሳቀስ ሙሉእ ናጽነት ኣለካ ጥራይ ግን ክትሓልፍ ከለኻሲ ክትቀረጽ ስለዚህ ብቀረጽ ጾታ ይብሎምን እታ ቀረጽ ድማ ክክቡ ከለው ድማ በጣም ሓያላት ካብሮም መጽኡ ኣይኮነን ሓደ ቀረጽ ዝእክብ ካብቲ ህዝቢ ነቲ ህዝቢ ዝፈልጥ ቀረጽ አካባቢ ይሾሙ ለዝፋለጡም እንታይ ይረክብሲ ይፋለጡም ካብሮም ዝመጸ ገቨርነር ጲላጦስ ኣይኮነ እንደእክብ ካብ ማእኸል ህዝቢዩ ባዕሉዩ ነቲ ህዝቢ ዝፈልጥ ካብቲ ወገኑ ዝኾነ ካብዩ እትምእካብ ስለዚህ ከእክቡ ከለው ድማ ፍራንቻይዝ ከምዚ ኣብ ዘመንና ዘሎ ኮሙ አይነት ዝተወሰነ መጠን ከእክብ አለው ብድሕሪኡ ተኣኪቡኻ ኮሚሽናቱ ሳቶም ዝደልይዋ መጠን ስራይ የምጽ ስለዚህ ካብኡን ለዓሊ እንድሕር ኣኪቡ ምስቲ ህዝቡ እንድድባስ ናቶም ጉዳይ ሮም ግን ታክ ድደልየታሲ ተእክባል ስለዚህ ሕጂ ዘምጽአልኩም ዘለኹ ሰኢላ ይኮንኩን ሃዙኒ እዚኦም ንሮም ዝእክቡ ሰባት ሮም ወራሪያ ገዛኢት እዚኦም ሰባት ነቶም ገዛእቶም እዮም ድሰርሑ ዝኣዩ ዘሎ ካብቲ ዝኣከብዎ ድማስ ንሮም ዝግባእ መስሓቡስ ካብኡ ኣብዚሖም ተኣከቡና ገዛእ ርሶም ስለዝኾነ ኣብ ማእኸል እቲ ህዝቢሲ ተተጸልኡ እዮም ምክንያቱ ንጸላእቶም ዝኣዩ ንህዝቦም ዝብዝብዙ ሰባት እዮም በአርዘኪዮስ ሃብታም ስልጣን ዘለዎ ስልጣኑ ድማ ታክስ ኮሌክተር ሰኢሉን ታክስ ኮሌክተር ጥራይ ድማ ደይኮነ ቺፍ ታክስ ኮሌክተር ዩ ሃለቃ አከብቲ ቀረጽ ወይ ተገውቲ ስለዚህ አማአገል ህዝቡ ከመይ ከምዝ ተጸልአ ገምቱ ናይ ተጋዊ ገንዘብ ኣብ ቤተ መቅደስ ቅቡል ኣይኮነን ኣብ አይሁድ ኣብ ቤተ መቅደስ ድኾነ ይኹን አይነት አገልግሎት ክገብር አይፍቀደሉን ምሱ ምትህብባር ማለት ሲ ኣብትናቱ ኃጢያትን ገበንን ገዛ እርስኻ መህዋስዩ ስለዚህ ምስኦም ሕብረት የብሎ አውትካስት ዲዮም ድተገፍኡዮም ናብቲ ሃይማኖታዊ ነገሮም ሲ ፍጹም ዘይህወሱ ሰባት እዮም ስለዚህ እዚ እዩ ዘኪዮስ ከነግረና ሁሉ ሀብታም እዩ ታ ከተማ ባዕላ ድማ ሀብታም ከተማ ቀረጽ ክፍል ከሎሲ ካብቲ ሀብታም ዝኾነ ከተማ ብዙሕ ይዝእከብ ማለት እዩ ካብተና በእስራኤል ዘለዋ አርባዕተ ዝኾና ብዙሕ ቀረጽ ዝእከበለን ከተማታት ሲ ሓንቲያ እዛ ያሪኮ ተሐለፈ ጊዜ ጠቂሰልኩም ነይረ ኤክስትራ ባይብል ዝኾነ ኣብ ጊዜ መጽሐፍ ቅዱስ ዘሎ ታሪክ እንረኽበሉ ታሪክ ዝጽሐፈልና ሰብ እንተሎ ጆሲፈስ ድበሃል ብስጋ ይሁዳዊ ግን ናይ ሮም ታሪክ ጸሐፋይ ነው እሱ ክጽሕፍ ከሎ ብዛዕባ እዛ ከተማ እዚኣ ኣብ ፓለስታይን እታ ዝሓብተመት ከተማ ይልዋሉ እቲ ከባቢ ሪችው ዳህራይ ድማ ዮርዳኖስ ኣሎ መስገሪ ናብ ኢየሩሳሌም ናብ ምብራቁን መሕለፍዩ ስለዚህ ብኡሲ
ብዙ ሀብትን ብዙ ነገራትን ኮሜርስን ሲ ዝመሓላለፈሉ ቦታ አብዛ ከተማ ዚ አኮይኑ ገንዘብ ዝእክቡስ ሓለቆም ስለዚህ ብዙ ገንዘብ አኪቡሎ ሀብታም ይዘሰባይ ከነገረና ከሎ ድማ ካልሲ ብዛዕባ ናቱ ስትራክቸር ነጊሩናል ሓፂር ሰብአይ ድማ እዩ ምህፃሩ ድማ ምስቲ ዝኸውን ዘሎ ሓደ ሽግር ስለ ዘሎ እዩ ዝነግረና ዘሎ ኢየሱስ ከሐልፍ ከሎ ብዙ ሰብ ስለ ዘሎ ክርኢ አይከአለን ህፅሩ ከልኪላቱ ኢንፋክት ካብቱ ናይ ቁመት ምህፃሩ ግን ናይ ጽድቂ ምህፃሩ ዝገደደ ሽግር ይነሩ ሽሙ ድገርመኩም ዘኪዮስ ማለት አቡን ሀዲውን ከውጽሉ ከለውሲ ጻድቅ ኢኖሰንት ንጹህ ማለት እዩ ህይወቱ ግን እዚ አይኮነ አቡን ሀዲውን ግን አትሊስት ዝተመነዩ ሁሉ ነገር ሲ እዚ ይነሩ ናባ ግን መጽኡ ክብረና አምላክና ይሁን እዚ ንጹህ ጻድቅ ደተባህለ ሰብአይ ናብሩኡ ግን አብታ ከተማቲአ بغمز عينت من قدي أبتم أما أخلا يهود زي تتصل سباي حتصير سباي نيرو كريئي كألن شو دقبرا كلت نقرات هلو دقرمي بس أبوز نقرنا نقرم سباي زيب لنا كلت نقرات جيرو إنها بويا يبلنا كلا أيدما أبتاس أقولاس هاويرو يبل مقوياي أبكالي جزي لوك أسمر أفسر تحمشته كتن خلوه ويتانا يسوس كريستوس مسلاك الزارب كله هذا بزعبة تتفوق ودي أبو مسرع أيو يبلنا مش قويو غدا يبل أبتبحلي هذا أبسب أي قويو ناي هذا أبسب سي ورجع يدخلون تبلو بتقرينيا بروتوكولو سي أيكونا أي قوينيو أتا كيد قوينيو عمس قال إيلو كالي سب كل إغيو التكالتشر مبر السوق قويسي نوريو ويتانا يسوس كريستوس هابزنا قرنا زي أبوس كمي نتوم تفوقات كم زنافق كنقرنا كاري الناس لزدلي اتوم زنقروم زلو يردومي بايزا ويتا كفلتي أنت ذكركم نمنتا يوت بكس يوم جميروم نتا كسوم كردوم يليو مسحات آن مستقوتس نمنتا يتوقل أرك حتى أنا أرك تجوتي إخا مسبلوه كردوا أميليو سلسلة مسلا ترى بيلو نجروا تفقت باقي لما تتفق دريم كل دم تدليو مسترخ بسي كمي عينات حجوز كم زلوا تسال سيد ما تفقولت سلازي تأبوس قويه لهم كلوس نعتاتهم أبو هذا أبسط قويه ما أرغندينا في أوانيرو ما أرغندي كابت النورم كابت السوشيال نجارسي زوج أنا جاري جبرانو إذا سب أيزون زكيوسي أبيو بعد سلطانه قويو مقويايو دم ما غي أكلسي أبتاساق لا دم ما حاورة من يخابنا حجك حاور دخل مالس نعشتو خلنا حاورنا لنا حكي كلاتنا حجك نايتو قبرون يا أبقر مسا كل سبب زت أكبرلو سب حنت خستاي كتحب كرسي نو جنز سب زيسي دليتو يزاري النازلو كما يتحنتو لون يسوس كريم I am sure أبي أريكو بس يقول له زربازي ده أين زربا يسوسي أركتك قوي أركحات أهني وتباهلون بقال ماتيوس تلويز تباهله بقال نسوس تقبلوهم أبيتو عن جدهم مولو هيوتهم لويت والله جلس ساميقول خلوتو كان تسألوه خلوتو كان تفنفنوس جنزي أركتك قوي تباهله سي كريول لني إلوس سبدس حقه سب كم زنتبلا سب كم تنتبلا سي منم أي مسلون ناقوي خد بس حسابكو نيسوس اندادلي كنداي سبات أنا فلت personal فلت يسوس هيكون نشجره سبجن يزوو ماله بسبجن تعسيره ماله اسكيز زناجركو غمامة كابزسي انت يالله قال وي بابا انت يالله الكيامسي منم ودي إذا كل حكي تايد أمو مسج أهون تغيب بحر أبارك يتسألني سب كم زغيب لني سب كم زغيب لني سي ما أسرتي أبا ما أسرتي نبزوحات دا أسر نبزوحات زحزة حكي أبلبهم ناتردهم كحكي هوام كاللو كبك
እናቶ ዛረቦም ከሎ ከብቀሲ ሰብ ከይብለኒ በመባልሲ ዝተአሳሰረ ክንደይ ህዝብ ይዘን ዘኪዮስ ሰብ ዝበለ ይበል ኢየሱስ ይሐልፋሉ ኽሪኤ እንኳ ድማ ከሙ ገበረን ምንታይ መስለኩም this was the last time በያሪኮ ከሐልፍ ዚያ ማአልት ተሕለፍ ሰበዝ ይሁሉ ክሪአይ ካልኩን ደሃን ካልማአልት ኸመጽ እንተ ዝብል ነይሩ የለን ነይሩ እድል ክብርና አምላክና ይሁን ኢየሱስ ጎይታዩ ተጠቂሙላህ ኢየሱስ ጎይታዩ እና ጎየ ኸይዱ አብታ ሳግላ ሐውኪሩ እና ረአይን ከሎ እሱ በቃ ዚያ ደስተለ ብናቱ ሐሳብ ብናቱ ረድኢት ሲምፕሊ ታ ኢየሱስ አሞዳታ ኸይድ ከሎ ሲክ አብያሪኮስ ክሪኦ ካብዚያ ዘሐለፈ ሲ ምን ማይሐሰብ ሪኤዮለኹ ኸብል ሪኤዮለኹ ትዝክርዶ ኢየሱስ ከሐለፍ ከሎ አኑ ሪኤዮለኹ አብሳጉላ ሐኪረ ካብዚያ ዘሐለፈስ ፕላን አይነበር ሪኤወስ በቃ ከሕጎስ ሪኤዮለኹ ንምባል ጥራዩ ግን ለተናይ ልቡ ድሌት ለተኸመይ ከም ዝናፈቀ ዝረአየ ጎይታ ዘኪዮስ ደይኮነ ምራአዩ ዘገርም ኢየሱስ ግን ጠሚቶ ወኽብረና አምላክና ይሁን አብካላ አይዜና ምዕራፍ 16 ቁጥር 9 ነቶም ልቦም ናብ እግዚአብሔር ተጸገ ብልቦም ንግዚአብሔር ዝደልዩ ሰባሲ መሊሱ ጎይታስ ናቡስ ከቅርቦም ከጸጎ እመታንሲ አይንት እግዚአብሔር ሲ ብዘላ ምድርስ እንታይ ይገብራ ይዞራ ይሉናል እዘን ዝዞራ የኢንትሲ ጠሚተናኦ ክብርና አምላክና ይሁን ኢየሱስ ክርስቶስ ጎይታይ ኢየሱስ ድማ ታቦታቲ አምስ በጸስ አንቃሪሩ ይብለና ጠሚቱ ሐንሳሬ ያብለዮ በቃ ይህለፍ ድበለ ዘኪዮሲ እሱ ድማ ተጠሚቱ ክብርና አምላክና ይሁን ፕላን አይገበሮ እነዚህ ግን ኢየሱስ ፕላን ገሩው ብናይ ዘኪዮስ ፕላን ከሞይ ነበረትን ግን ብናይ ጎይታ ፕላን ሲ ኮሙኔራ ክብርና አምላክና ይሁን ጎይታ ኮን ማልቲ እንታይ አይነት ነገር ከምዝ ሕዘልና ይንፈልጥ ክትወግሕ ከላሲ እንታይ ይዛላ ታማልቲ አይትፈልጥን ዘኪዮስ ወግሕ ከሎ በታማልቲ ዚአስ እንታይ ማልቲ ከም ዝኾነሲ አይፈለጣን ግን እዚአ ማልቲ ዚአ ህይወቱ ዝቅየረሉ ንዘላለም ዝልወጠሉ ንጎይታ ዝረኽበሉ ብጎይታ ዝጥመተሉ ማልቲ ኮይና ክብርና አምላክና ይሁን ኢየሱስ ክርስቶስ ጎይታዩ ናይ ዘኪዮስ ጥራይ ድማ ደይኮነስ ነፍስ ወከፍና ከምዝ አይነት ማልቲ አሎናሞ ስለታ ማልቲ ቲ እግዚአብሔር ይባረክ ክብርና ሐቦ ኢየሱስ ጎይታዩ ክብርና ሐቦ ኢየሱስ ጎይታዩ ተጠሚትና በጎይታ ተራኢና በጎይታ ኢየሱስ ጎይታዩ ጠሚቱ ሪኢው ዳራይታ ዘረባ ድማ ትገርም ዘኪዮስ ይለው ናውረድ ሎሚ አቤትካ ከኸውንሲ ግድ ይሉ ሰይሉ አይነት ዘረባ ድማ ይኮነትን እታ very powerful you አስተብሉላ ቀልጢፍካ አውረድ ይሉ ንምንታይ አቤትካ ክውእል ይግባአን ዘኪዮስ አይ አደሞን ኢየሱስ ግን አዲሙን ገዛ እርሱ ናቤት ዘኪዮስ ይልዎ ሕጅት ምራይ ያክል ካብላ አለ ኮይንካ ምጥማት ያክል ሕጅ ቀልጢፍካ ውረድ ምክንያቱከ አና አቤትካ ክውልሲ ይግባአን ክብርና አምላክና ይሁን ምን አልባት ሎም ማልቲ ዚያ ክብለኩም ትጥምቱ ሰባት ተአም ዝብሉ ዞም መንፈስ እንታይም ብሉ ሆኑ ዞም ጴንጤ እንታይ ዝባሃል ገለና በልኩም ሲ አብታ ሳግላ ኮይንኩም ሲ ትጥምቱ ሰባት ሙራድ ይሁን ይእኸሎም ይክብርና አምላክና ይሁን አንተ ሐፍትና ሎም ያብታ ቀዳሚት ሰርቪስ ህይወታ ይባን ጎይታ ወሪዳ ሀብታ ሳግላ ቤታ ኸፊታቱሉ ልባ ኸፊታቱሉ ክብርና አምላክና ይሁን ኢየሱስ ጎይታዩ ክብርና አምላክና ይሁን ሎም ድማ አብዛ ኻላይት ሰርቪስ ትሕሉ ዶ ትኸው ሎም ያክል ምርአይ ያክል ሰንበት መመለላስ ያክል እንታይም ዝብሉ መባል ሎም ግና ሙውሳን ሎም ግና ሙራድ ይሁን ናውረድ ቀልጥፍካ ይልዎ ክብርና አምላክና ይሁን this is the last time በታ ከተማት ያዛህልፈላ ኢየሱስ ዝራኸቦ ዘሎ ናይ መወዳእታ ጊዜ አያ ሰዓት አያ አይተሕልፍ ይልዎ ክብርና አምላክና ይሁን አይተሕልፉ ዋሎሚ ክብርና አምላክና ይሁን ዛማልት ዚአ ማልትኩም ትኹን ኢየሱስ ጎይታዩ አረ ኢየሱስ ጎይታዩ ናውረድ ናቀልጥፍ ይልዎ እግረ መንገድ ደይ በተሐደ ድማ ነና ድማ ንስብ ዘለና ንጎይታሲ ሰባት ተፈልጡ ዲሁ አብሳግላሉ ናባ ውረድ ክንብሎ ናባ ተራኸብ ምስ ጎይታ ክንብሎም ሲ ነትናትና ኢንቪቴሽን ትጽበዩስ ክንደ ያሉ
نحنا مس قويتا خنرغبو متان مچم يسوس يلن هجنا اورد دبل نحنا ينادلنا بزح حساب يريو بزح حساب يطمد سحلف سنبت اب حدا حزن كيدس حدا سبعي كمولن حلف لفينا اكو نريكم يدا يدل تتغرينيا ولا نغيرنا خمسه اينات يخا قليلو بقى بساغلالو دطمتولو لو مكن انت ينبلو مسلكو نعا كاب ساغلا ورد نعا نزي يسوس زي تقبلو نعا نزي يسوس زي اب لبغاس انغسو خنبلو ميغبا كبرنا املاخنا يكون يسوس غويتاي اتامني يغون اب طقا زلو زكيوس كورد دغبو مس يسوس كخون دغبو يسوس غويتاي قلطف تي نطفؤات زدلي غويتا دليو رخيبو زكيوس ترى يكون لك دلي يسوس ندلن يرو دليو دما رخيبو املاخيو نفس وكفنا رخيبنا حتى ادم حطيات دغبرلا ما التجميرو نحنا كاب املاك كنحدمينا ندلي ددحرينا اندامص زحزنا زطمتنا نعبانا بلدو كحكحنا نابلبنا خاطو نابوشتنا خاطو ناتو كنكون مسو كنحبر متانسي ددحرينا مصيوس زصو الناس املاك رغيبو زكيوس شو نايزا زانتا مچم عباي ملخت زلاب زي قطر شمونتن تشعل مساعته ابيت زكيوس غويتا انتاي كمز محارا وي انتاي كمز سبخو انتاي كم تزاربه اي نغرنا نيو لوقاس كن قال يلو خمزلوس ግምት نخلينا ምዕራፍ 10 ተሻአተ ስለዚህ በጽሕ ድማ ተንካሎት ከይደጋግመልና ኢሉ ይኸውን ሉቃሲ ገዲፍዎ ማለት እዩ ኦሬዲስ ናይ ጎይታ መልእክታትን ትምርታትን ሲ አብዘና 10 ተሸሞንተ ምዕራፋት ነጊሩና ስለዚህ አብት ቤት መስአተው ዘኪዮስ ተተንኪፉ እትል ክትንክፎ ድኽእል ብዙሕ ነገራት አንቶ ይድገለጽ ኩልኩም بزي ምክንያት አይኮነን እዚ ሁሉ አስተብሉ ማንንም ናይ ሃይማኖት ሰብ ዝብል አረኸማን ማንንም ተራ አይሁዳዊ ናቤቱ አያቱ ምሱ አይሐብርን እዚ ሰብ እዚ ተነጸለ ገንዘብን ሀብትን ይዘለው ወንበር ሰብ ይብል ኢየሱስ ግን አይና አቆ አቤትካ ከኸው ይግባአኒ ኢሉ መጽዩ ኢየሱስ እዝን ምስገበርካ ናቤትካ ከመጽ አይበሉ ከምዘለኻዮ ከመጽ ይሉ ريهم بلونج مخان قدم مأمان باللبسي يقدم يسوس نتوم دك مزامرتون كلهم كلهم مراف أسرته ببت درجة عند حري همو كم زيلوا مربعة نجارات تراهم كيدو يلوا مجمّر يعني بتابيتي أمسكركم سي سلام نأخذكم بلو يلوا تسلام مجمّ كاب نورمال سلام تحلف دبلتي بقال بيتروس أبيت سباتيو سب كترخبو خلخا سلام عندو ببالسي زطفو ما يكون ግን ጸልዩ ባርኹዎም ሰላም አውጁሎም ምስ አምላኽ እዩ ድማ ሰላም ይሁንሎም ዳህራይከ እተው ይሉ አቲኹም አብታ ቤት ይሉ ዳሃቡኹም ብሉ ምስኦም ተቀመጡ ተተቀበሉምኹም ምስኦም ሕበሩ ብሉ ስተዩ ዳህራይከ ሳልሳይ ህሙማት አቡን ተለው ይሉ ድማ ፈውሱ ከሳጂ ተነሱ ሃይበሉ ራአዩ ሰላም በልዎ እተው ህበሩዎ ዳህራይከ ህማም ተሎ ድማ ደሆነ ነገር እንተሎ ሲ ሶሉሽን ጸልዩም ሲ አምጹ ዳህራይ አብራባ አያመጽያ እንግስ አምላክ ቀሪባላ ተነሱ ሄልኩም ሲ ተወንጌል ንገሩ ሲ ሻአያት መጽ እጂ ነህናውን እዚ ኢና ክንክተሎ ዝግባ ዳህደ ግዚያ መንገድ ጥራይ ረኸብ አቢልኒዮስ كنغركم هيوت كذا اكل 180 قير كتب لوسي فرنيچر كغز خمان حساب كتبوكو ماني خاصخا حالي غليدي خاغلس حاسب يسب زوس هيوت كذا اكل سي حاب كتب لوسي ركب قالوا له صبو خم تدليسي كفلط الله ስለዚህ እጂ ኢየሱስ ዘገበራስ አቤት ካሁለ መስበሎስ ማንንም ደይገብሩ أنا خريئك دبحكو أبساقلا دايبه خريئك زنافكوسي
እስኻስና ቤተይ ክትዓቱ በቃ እዝኮ አፍሲሱ ካለ መልእክት ከይመጻሲ እዚ ነዚ ሰብ እዚ እንታይ ገይርወሎ መስለኩም በቃ አፍሲሱ ዳህራይ እንታይ ኢሉ መስለኩም ትምንሱ ትምልዋጡ ድማ ሐቀኛ ትራንስፎርምድ ድኾነ ለውጢ ትራንስፎርምድ ድኾነ ህይወትዩ እዚ ሰብ እዚ ዝጀመር ጎይታ ኢልዎ ከምቶም ዝሓለፈ ዝራእናዮም ጎይታ ኢሎም ካለ ደቀድሙ አይኮኑ ፕራዮሪቲው ድማ ንጎይታ ዝገበረ ሰብ ጎይታ ኢልዎ አባኸል ፍርቅ ሀብተ ኢሉ ንድኻታት ክህብ ዝተረፈ ፍርቅኸ ድኾነ ደዓመፅክዎ እንተሎ 4 እጥፍ ገይረ ድማ ክፈድዩ እዩ ተሓብታም ትመንእሰይ ናብ ጎይታ መፅኡ ኣብ ምዕራፍ 18 ተዘሉ ጎይታ እኮ ሓደ ነገር ኢልዎምሽ ፍርቂ ሓብተኻሲ ንድኻታት ሓብ ምስ በሎ ከቢዳቶስ ተመልሰ እዩ ንድሕሪ ዳሕራይ ጎይታስ ሓብታምሲ ካብ ዝድሕንሲ ግመል ብዓይኒ መርፍእ ምሕላፍ ይቀልል ምስ በለ ደቀ መዛሙርቱ ሰንቢዶ ማን ዲአዩ ክድሕን ዝበልዎስ እዚ ንሰብ እወ ከቢዱ ንኣምላክ ግና እንታይ ቀሊል ሓንቲ ምዕራፍ ምስ ከደት ተራእየ ሃብ ከይተባህለ እዚ ባዕሉ ፍርቅስ ንድኻታት ክህብ ኃጢአት በእንግሊሽ ክልተ ኪሮም ይጠቅልልዎ the sin of omission and commission ይባል omission ማለት ክትገብሮ ዝግባአካ ዘይገበርከዩ ኮሚሽን ድማ ድገበርካዩ ማለት ደፍረስካዮ ሕጊ ዝተሐላለፍካዮ ነገር ማለት እዩ እጅ ንኽልትዩ አማሊኡ ወንዝ ንድኻታት መሃብ ይግብኦ ነይሩ አይሃበን በሓንቲ መዓልቲ ፍርቂ ካብ ሃብተይሲ ንድኻታት ክህብ ኢሉ ወሲዱ ድገርም እታ ኻልአይቲ ድማ እሱ ዝፈጸሞ በደል ነይሩ ዘይግብኦስ ዝወሰደሎም ሰባት አሎ ነዚአቶም ድማ 4 እጥፊ ክመልስ ፍርቅ ንድኻት ሂቡ 4 እጥፊ ካሳን ድሕር ከፊሉ ድተርፎ እኮ ይብል ድተርፎ ምን ይመስለኩ ኢየሱስ ግን ረኺቡሎ ኽብርና አምላኽና ይኹን ብድሕሪውስ ሃብታም ቺፍ ታክስ ኮሌክተር ገለ አይኮነ እንደኸው ኢየሱስ ዘለው አንተ ኢየሱስ ዘለው ሃብታም ይክብርና አምላኽና ይኹን ክመልስ ከሎ ድማ ናይ ሕግ ፕሪንሲፕል ድፈልጥዩ ዘሃየስትዩ መሪጽዋ ድገርመኩ ዝኾነ ሰብ ካብቲ ዝሰረቆ ካብቲ ዝወሰዶ ህሊኑ ከሲስዎ ክመልስ እንድሕሪሉ ክመልሰሉ ከሎ በህይወት እንተሎ ክመልሰሉ ከሎ 1/5 ወይ ድማ 20% ወሲኹ ክመልሰሉ ሕግ ዛረብ 10% ይወስኸሉ ካብታ ዝወሰደ ድኾነ ድማ ሰሪቆ ቫይለንትሊ ዝተሓዘሰብ ብፍላይ እንስሳ አባጊ ብዕራይ ገለመለ እንድሕር ኮይኑ በህይወት እንተሎ ትብዕራይ ነቲ በሰረቆ ይመልስ ዳሕራይ ድማ እጽፍ ገይሩ ድማ ኸላአይ ድማ ይመልሰል ሓሪድዎ ድማ እንድሕር ኮይኑ ይብል ሕጊ ሕጂ ክመልሰሉ ከሎስ ካልናቱ ተመሊሱ ናተይ ብዕራይ ከመይ ዝኣመሰለ እንዲነይሩ ክብል እዩ እቲ ካሕሳ እንታይ ይኸውን መስለኩም 4 እጥፊ ናባጊ ናቦር ድማ ተኾይኑ 5 እጥፊ ዘኪዮስ ማንም አይሓዞ ኢየሱስ ይረኺብዎ ዘን ምስ ረኸቦ ሽኡንሲ the highest መሪጽዋስ ዝኾነ ሰብ ኣነ ዝኣመፅክዎ እንተሎሲ 4 እጥፍስ ክመልሰሉ ረአዩ ከመይ ዓይነት ለውጢ ከመይ ዓይነት ነገር ኣብ ልቡ ከም ዝኣተ ናይዛ ዛንታ ሓንቲ መልእኽታሲ ንስሐ ዝተለወጠ ህይወት ፍረ ዘለዎ ንስሐ እቲ አይነ ስውር ድኻዩ ኣብ መንገዲ ኮይኑ ዝልምን እምነት አርዩ ወደ ዳዊት መሃረኒ እናበለስ አሚንዎ ንጎይታ አይኑ ድማ በሪሁን እዚ ሰብ እዚ ድማ ንስሐ አርዩ ሰብ ጎይታ ዝገበረሉ ነገር ምስ ፈለጠ ክልተ እንከገብረን ዝግባእ ነገር መስቀል ተበሪሁል ካሲ ካብ ሰብ ዝጽበ ምላሽ እምነትን ንስሐን ማርቆስ ምዕራፍ 1 ቁጥር 14 15 ጎይታ
አገልግሎቱ አብዝ ጀምራሉ መንግስት አምላክ ቀሪብ አላ ስለዚህ እንታይ ግበሩ ይሉ ክርስቲያን ይሉ ተነሱ እመኑ ድማ በወንጌል እመኑ ተነሱ ጴጥሮስ አምራፍ ክልተ መስሐተቱ ወልባቶም ተወገእ ሰባት እንታይ ንግበር መስበልወስ ተነሱ ይሉ አምራፍ 16 ቤት ማእሰርት ዝሕሉ ዝነበረ ሰብአይ በአል ጳውሎስ ወጽዮም መሲልዎ ገዛ እርሱ ከጥፍ ዝደልየ ና አብዝለና አይተጥፍ ህይወትካ ገለ መስበሎስ እንታይ ክገብር መስበሎም እመን ሰብ ክገብሮ ዘለዎ ነገር ሲዚ እምነትን ንስሐ እታ ንስሐ ድማ ሪሆም ንስሐ ሜታኖያ በግሪክ አብቲ ሐሳብካን አእምሮካን ልብካን አብቲ ብውሽጥ ምልዋት አብናይ ብሉይ ኪዳን ድማ እቲ ንስሐ ብደገብ ዝረአዩ ጣዖታት ተምልኽ ነርካ እንተኮይንካ ነተ ጣዖታት ተሓድጎ ኣብ ሓድሽ ኪዳኑ ተጠቂሙልና ኣለኹም አይነት ኣብ ተሰሎንቄ እንተሪኹም ካብተን ጣዖታትኩም ተመሊስኩም ሓዲኩም ወጪኹም ኣለኹም ነቲ ዝነበረካ ናይ ቀደም ህይወት ሓዲግካዮ ገዲፍካዮስ ትወጽእ 180 ዲግሪ ትምለስ ትልወጥ ሓድሽ ህይወት ትጅምር ምስ ጀመርካ ድማ ናይ ኣፍጥራይ ድማ ይኮነን ሪአዩ بفرعون زلوي بفرعون زغلص إذا سبزس 4 أصفخ ملسي فرق خبين دخاتات قال خب كلوس دحان السويد ليك كان يحج جيب صقا مهرت رخيب كان لخا هيوت رخيب كان لخا سئلك قصب ايبلون غويتا يفرحنا نحن هم غيد بلو سو قدم غويتا زنبريو قال نو يستخاخل يملس تا برينسيبل كما كو يا قداماي قرنطس مراف شو اتب زابا حدار زمصكوهم يلنا اي قدم غويتا زنبره هيوتيو حداري يقول اي بحلن يستخاخل غويتا بمركاب كاس هيوت يلوت امبر ስለዚህ ሰብዝስ አሪውን በቃ አብዛ ከተማዚያ ድህጅ አና ናይ ጎይታይ በአይደ እንቀፍ የለ ኢየሱስ ጎይታይ ፍርቅ ሀብታይ ከህቤ 4 እጥፍ ድማ ገለለካ ንዝብለንሲ ከመልሰሉ ለተለወጠ ህይወት ለተቀየረ ህይወት እታ ምንሱሲ በህይወት በፍረስ አሪው ማርቲን ሉተር ናይ ሞዳታ ናይ ሪፎርሜሽን አዋጅ ተአወጀላ ሪፎርሜሽን ኩቁጽር ከሎ ካብአዩ ዝቁጽር አብ ጉተንበርግ ሲ 95 ቴሲስ ጽሁፋሲ ጽሂፉ አብታ ቤተ ክርስቲያን መጽኡ ጠቂው ተቀዳመይት እንታይ አትብል መስለኩ ንስሐ እንታይ ብል መስለኩም አባድማ the repentance is the life of a Christian ንስሐ ሲ ናይ ክርስቲያን እንታዩ ህይወት እዩ ናአታቶም ናብ ካህን ከድካ ገለእዩ ትዛረቡ ትብሎ ገለ ነገር ትረክበሉ ኖ ክርስቲያን ህይወቱ እዩ ኦፍ ኮርስ ታመጀመሪያ ከተነሳህ ከላ ድህነት አብይ ኸትረክ መመሊስ ካብ ዝተነሳህ ካማልት ስትድህን ማለት አይኮነን ግን ምስ አምላክ ዘለካ ህብረት ምስ አምላክ ዘለካ ነገርሲ ብዝተነሳህካ ብዝተመለስካ መጠን ናብ ጎይታ ብዝቀረብካ መጠንሲ እናተሐደሰ ይኸይድ renew ይኸው ስለዚህ ሉተርሲ is a Christian is a life of Christian ናይ ክርስቲያን ህይወት ነገር መሰበላሸናስ እና ተመለስና ታመምላስ ተማኸምዚያ ሕጂ በዚያ ከዛዝ መልኩ ቀደም ሐራቀሞ አነኮ ሐራቀ እንዳበለ ከኸይድ ይብሉን ክርስቲያን አነኮ አፈይ ከምዚያ እንዳበለ ሲከኸይድ ይብሉ ሰብ እንዳቆረጸ ዝኸይድ ዝነበረሲ ሕጂ በቃላቱ ገው ድማ ሰምህ ወይ ማር ሐራቀ እንዳበለ ዝኸይድ ዝነበረ ሕጂ መንፈስ ቅዱስ ብዝሃበው ጸጋ ድማ በትዕግስቲ መምልላስ ይማር ቀደም ደበላሸናዮም ነገራሲ እና ተካናዮም አንጻሮም ዝሆኑ ነገራሲ እና ገበርና እዩ ዝኸይድ እዚ ሰብዚ ኮም ይሆን ሎሚ ስኻውን ወድ አብርሃም ዲኻ አብዛ ቤት እዚኣ ምድሃን ኮነ ይሉ ወይ በዚህ አድማ ሳዚሙዋ አነዝ መጻው ይሉ ነዚ የመጽ ጥፉአት ግደሊ ከድህን የመጽ ተልቁ ናይ ጎይታና ኢየሱስ ክርስቶስ እዚዩ ንጥፉ ግደሊ ከድህን ሎምናቴ እናትኩም እንተልቆ እዚዩ ካላ አይኮነ ምስ ኢየሱስ ኮይና ተጠፍጠህ እንደሊ ከነናዲ ምናልባት ከም ዘኪዮስ አብሳግላ ዘሎ ምናልባት ከም ዘኪዮስ
تمحبرسب نيقوهم نو زبلوم زلو انتلو هناغنا فقر غويتا زتامنا سبات نو اخاون غويتا يقبلك نا انا اخاونسي يدليكا يكنبلوم تازتامنا يوس نخالوت كنهب ازيو صاويتنا كبرنا املاكنا يكون راسنا نبيلنا نصلي እግዚአብሔር ይመስገን እቶም እተጠመቁ ሰባት ቀስልኩም በዛ ለድህሪት ኪዱ እግዚአብሔር ይባርኩ እቶም ተጠመቁ ሰባት ለድህሪት ኪዱ ዛጻውይት እዚ አገን ከገብሬ ካሎት አይተንቀሳቀሱ አቅድሜ ሰዓትና ኢና ዘለና እግዚአብሔር ይመስገን ምናልባት ሎሚ ናብ ጎይታ ክትመጹ ልብኩም ክትከፍትሉ ህይወትኩም ክትህብዎ ትደልዩ ሰባት አማእኸልና እንተለኹም ናኻትኩም እድመ ከይገበርና እዛ አገልግሎት እዚ ክንውድ ክንዓጽ አይደለኒ ትሉ ዶሎሚ ህይወትኩም ነዚ ኢየሱስ ክትህብዎ ትደልዩ ሃሌሉያ ዘለኹም በጸሎት ክንድግፈኩም መታን እስኪዳውኩም አሪኡንሞ እግዚአብሔር ይባረክ እንጽልየልኩም ሃሌሉያ ሃሌሉያ ካልኦት ኩላትና እንዳመስገንና እንዳጸለና خلنا ናይ ሞዳታ كصوي እግዚአብሔር ይባረክ ሎሚ ክስእቦ ደሊ ልበይ ከፍተሉ ደሊ ዝብል ሰብ እንተሉ እግዚአብሔር ይመስገን ሃሌሉያ ሃሌሉያ ፍቅር ኢየሱስ ነው ፍቅር ኢየሱስ ነው ፍቅር የፍቅር ትርጉም ያጣስ ወደ ኢየሱስ መጥቶ ይቅመስ እኛስ የፍቅር ልጆች ፍቅሩን ጀራ ጠግባለን መዘምራን በአርናብ ዝኽመጹ የመምጽኡ ኮይና ለጎይታ ደግምና ከነምሉ ኮይና እግዚአብሔር ይባረክ تزصوعنا هاليلويا نتخبز حما زوطانا هاليلويا مسكنا هاليلويا خنا مسكنينا هاليلويا طوي كنمبر معاست مريت كنمبر معاس مريتك كابا خاص كل يوم خوينو لك شلافتي كتكبر لي وشلافتي كتكبر لي وشلافتي تدلعي نفسي عالبحر ديوساتيمو كبرو العين كمزمور ترايكوي كبرو العين كمزمور ترايكوي
እትብርሃም ምስመተ ጠልማት ከመይሉ ሕዞ ጠቦቐ መዓልታት ኣብ ቅድመዩ ዘሎ ብሩህ መዓልታት ኣብ ቅድመዩ ዘሎ ጠቦቐ መዓልታት ኣብ ቅድመዩ ዘሎ ብሩህ መዓልታት ኣብ ቅድመዩ ዘሎ بحقوس حرنتا تأوج على نفسك سلة سبرار عتكب كسادي سلة سبرار عتكب كسادي قنعي لا تزمر بقللتا تجدر عملي دعوتها كبتي تزل عملي دعوتها كبتي تزل عملي دعوتها كبتي تزل عملي دعوتها كبتي تزل هللويا اسكب حساب كابزلنا يا حفيدنا خمسنا الان زمرينا نفسي هادمة عملي دعوتايا تبتي خيوط مفنترة نفسي هادمة عملي دعوتايا عملي دايا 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 تبتي خيوط مفنترة نفسي هادمة عملي دعوتايا تبتي خيوط مفنترة تبتي خيوط مفنترة نفسي هادمة عملي دعوتي تبتي خيوط مفنترة نفسي هادمة عملي دعوتي عملي دايا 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 زمنتي عالم زمنتي عالم زمنتي شبشب زمنتي شبشب زمنتي شبشب زمنتي شبشب زمنتي عالم زمنتي عالم زمنتي عالم زمنتي عالم زمنتي عالم زمنتي عالم زمنتي شبشب زمنتي شبشب زمنتي شبشب زمنتي شبشب زمنتي عالم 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 تباتي خيوط مفنترة نفسي هادمة عملي دعوتي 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 عملي دايا عملي دايا عملي دايا عملي دايا عملي دايا عملي دايا
نمبر معاس بريتك كابخس كل يوم خين لي وشلافتي كتكبر لي وشلافتي كتكبر لي وشلافتي شلافتها كاي كتكبر كافتها كاي كتكبر كافتها كاي كتكبر كافتها كاي كتكبر كافتها قويتاي أنخلك أريد كان نمبر معاس بريتك تاوي كان نمبر معاس تاوي كابخس كل يوم خين لي وشلافتها كتكبر لي وشلافتها كتنكسر لي وشلافتها كتكبر لي وشلافتها كتنكسر لي هاليلويا هاليلويا نتسوى عن ناس هاليلويا كبري يخنا هاليلويا بتاقعد بقلتها
ኢየሱስ ቤቴ ሲገባ ወዳጄ ቤቴ ሲገባ ኢየሱስ ቤቴ ሲገባ ኢየሱስ ቤቴ ሲገባ ኢየሱስ ቤቴ ሲገባ ወዳጄ ቤቴ ሲገባ ኢየሱስ ቤቴ ሲገባ ኢየሱስ ቤቴ ሲገባ ኢየሱስ ቤቴ ሲገባ ወዳጄ ቤቴ ሲገባ ኢየሱስ ቤቴ ሲገባ ኢየሱስ ቤቴ ሲገባ ኢየሱስ ቤቴ ሲገባ ወዳጄ ቤቴ ሲገባ ኢየሱስ ቤቴ ሲገባ እግዚአብሔር ይመስገን። ክብርና አምላኽና ይሁን። ክብርና አምላኽና ይሁን። ስለቶም ጎይታ ዝሓበና ሎማልቲ ድማ ኣብ ቅድሜና እዚ ስርዓት ዝፍፅሙ ሰባት ስለ ኩሎም ምስኪን ጎይታ ክብርና ሃቦ እግዚአብሔር ይባረክ። ክብርና አምላኽና ይሁን። ጎይታ ይባረክ። ኣብ ዘለኹም መኸፈሉሞ እግዚአብሔር ይመስገን። ኣብቲ ስርዓት ክንሓልፍ ኢና። እግዚአብሔር ይባረክ። ከምቲ አንተ ወይ ዝበልክዎ ንጎይታ ትዝገብረልና ነገር ምስተረዳእናስ ንወስዶ ስጉምቲ በእምነት በንስሐ ናቦ ምስበፃና ቀፂልና ንወስዶ ስጉምቲ ሲ ማይ ጥምቀት እግዚአብሔር ይባረክ። ጴጥሮስ ተነስሑ ተጠመቁ ይልዎም ግብረ ሐዋርያት 16 እቲ ዝኣመነ ምስ ቤቱ ድማ ንሱን ተጠሚቁ እግዚአብሔር ይባረክ። ስለዚህ በጎይታ ኢየሱስ ክርስቶስ ዝኣመነ ሰብ ማይ ጥምቀት ድማ ይወስድ እታ ተቀጽል ዘላ ድማ ስጉምቲ ይወስዳ እግዚአብሔር ይባረክ። እቲ ምንሳህ ልብናዩ ድማ ግን ንሰብ ኩሉ ንምስክሮ እግዚአብሔር ይባረክ። ስለዚህ ሎማልቲ ኣብ ቅድሜና ስለ ዘለው ሰባት ጎይታ ይባረክ። ከምታ አንተ ይዝብሎ ዝነበርኩ ዞም ሰባት ገለሰብ አዲምዎም የመጽዮም ንህና ድማ ኸሙ ኣብቲ ሳግላን ዘሎ ንኣን ኢየሱስ ልበል እግዚአብሔር ይባረክ። ዚአን ካብተን ድፈትወን ሰናብትየን እግዚአብሔር ይባረክ። ኣብ ሰለስተ ወርሒና ነገብሮ እግዚአብሔር ይመስገን። ነታ ተቀጽል ሰለስተ ወርሒ ድማ ኩላትና ሰባት እንዳአደምና ከምዚ ዝዳለው ሰባት ከምዚ ህሉና እምነተዩ እግዚአብሔር ይባረክ። ስለዚህ ተአጊስኩም ጸኒሕኩም ምሳታቶም ሰለብሬት ክትገብሩ በፍቅሪ ሓተኩም እግዚአብሔር ይባረክ። አገልጋሊ ቴድሮስን ፓስተር እኸትን ክመርሑናዮም ናብ ተቀጽል ሰዓትን ሓልፊና ክብርና አምላኽ ይኹን። ኢየሱስ ጎይታይ ጎይታ ድማ በዛ መዓልቲ እዚኣ ዝጥመቁ ሰባት ስለ ዝሃበና ክብሪ ንሽሙ ይኹን። ዝተሓገሰ ሰብ ተዳእ ኣሎ? እንደገና ድሙቕ ጠቕዒትን ዕልልታ ንጎይታ እስኪ ሃሌሉያ። ጎይታ ይባረክ። መብዛሕትኦም ኣብዚ ዝጥመቁ ዘለዉ ሎማዓንቲ ኣብ ማእኸልና ኣብ ጎይታ ዝተቐበሉ እዮም። እግዚአብሔር ይመስገን። ካብ ዛዕቢ ነገር ሰብ ኣብ ማእኸልካ ጎይታ ተቐቢሉ ተማሂሩ ድሕነት ተማሂሩ ክጥመቕ ክዓቢ ካብ ምርኣይ ዛዕቢ ነገር የለን። ናይ ቤተ ክርስቲያን አልቲሜት ጎላ ድማ እዚ እግዚአብሔር ይመስገን። እዚ ጎይታ ስለ ዝገበረ ድማ ንጎይታ ክብሪ ይኹን። ሕጂ ኩላትና ስለ ስርዓት ክንጽልይና እሞ ብቐጥታ ናብቲ ጥምቀት ክንከይድ ኢና። ሃሌሉያ። ቅዱስ እግዚአብሔር ዘላለማዊ አምላኽና በጎይታ በኢየሱስ ክርስቶስ ስም ነመስግነካ ኣለና። ናብ ማሕበርካ ዝድሕኑ ነፍሳት ኣብ ፀፅባሕቲ ወሰኽ ንስኻ ባዕልኻ ኢኻ ጎይታ። በዞም ነፍሳት እዚኣቶም ድማ ክትባረኸና ስለ ዝፈተኻ ነኽብረካ ኣለና። ቅዱስ እግዚአብሔር ዘላለማዊ አምላኽ እነሆ ፍረ ክህልወና ዝገበርካ ንስኻ ኢኻ እሞ ደጊምና
نبارخك كالنا سلا نفس وقفهم بزمعات زطمقوا أحواتن أحتن دقنا نقويتا نمسكنا كالنا بسرعة زسغابينخا كتكبر نسألي كبر خلنا عخا نهب بشيم يسوس آمين هاليلويا برنا أملاخ يكون بدك تبعد يا جبرنا بروك في كان كم قديم كاغوي تاي وارخك እግዚአብሔር ይመስገን ሽምካመኒ ብሩክ ሀብተ ሚካኤል በጎይታ በኢየሱስ ክርስቶስ አሜን ካለ በጎይታ በኢየሱስ ክርስቶስ ስለዛ አመንካ ነህና ደማ በስም አቦን ወድን መንፈስ ቅዱስን ሐደ አምላክ ተጠመቀካ አመስቀል ወይትካ ከተብሕለኒ ናጠላኩኻ ምስበተኻኒ ከምዚረኹን ኣገሪሙኒ ዘይንቡር ኮይኑስ ኣደኒቑኒ ሓያልቶርኻ ሓይሊ ኮይኑኒ ክዘምረልካ ይድርኸኒ ክዘምርየ ኣየቋርፅን ንዓኻ ክዘምርየ ኣየቋርፅን ንዓኻ ክዘምርየ ኣብ መስቀል ጐይትካ ከተድሕነኒ እግዚአብሔር ይመስገን ሽምካመኒ አማኑኤል በጎይታ በኢየሱስ ክርስቶስ አሜን ካለው በጎይታ በኢየሱስ ክርስቶስ ስለዛ አመንካ ነህና ደማ በስም አቦን ወድን መንፈስ ቅዱስን ነጥመቃካል ሰብ ጌሩኒ ኢየሱሰይ ታሪኸ ለዊት ሓድሽ ሰብ ጌሩኒ ኢየሱሰይ ታሪኸ ለዊት ሓድሽ ሰብ ጌሩኒ ኢየሱሰይ ታሪኸ ለዊት ኢየሱሰይ ታሪኸ ለዊት praise God ሽምካመኒ አቤል ሙሴ ጌታ በኢየሱስ ክርስቶስ አሜን ካለው አሜን በኢየሱስ ክርስቶስ ስለዛ አመንካ ብሽም አቦን ወድን መንፈስ ቅዱስን ሐደ አምላክ ነጠመቀካል ምስጋና ላንተ ነው ክብር ላንተ ነው ሽብሸባ ላንተ ነው ክብር ላንተ ነው ያርክልኝ ብዙ ጌታ ያርክልኝ ብዙ ውለታ ያርክልኝ ብዙ ጌታ ያርክልኝ ብዙ ኢየሱስ ምስጋና ላንተ ነው ክብር ላንተ ነው እግዚአብሔር ይመስገን ሽምካመኒ አማኑኤል ኃይለ በጌታ በኢየሱስ ክርስቶስ አሜን ካለው በጌታ በኢየሱስ ክርስቶስ ስለዛ አመንካ ነህና ደማ ብሽም አቦን ወድን መንፈስ ቅዱስን ነጥመቃካለና እልልል ክብሌ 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 ሓጎስ እልልታ ተወጃላ ነፍሰይ ስለተ
ስለተሰብረ አርዕትካ ክሳደይ ስለተሰብረ አርዕትካ ክሳደይ እድዒላ ትዝምር ብእልልታ ትጭፍር ኣምሊኽ ዳዊት ከምብተይ ትዘልል ኣምሊኽ ዳዊት ከምብተይ ትዘልል ኣምሊኽ ዳዊት ከምብተይ ትዘልል ኣምሊኽ ዳዊት ከምብተይ ትዘልል እግዚአብሔር ይመስገን። ሽምኪ ማን አስሚና ሙሴ በጌታ በኢየሱስ ክርስቶስ አሜን ከዶ በጌታ በኢየሱስ ክርስቶስ ስለዛ አመንኪ ንሕና ድማ ብሽም አቦን ወድን መንፈስ ቅዱስን ሓደ አምላኽ ነጠምቕ እግዚአብሔር ይመስገን። ሽም ከመኔ ዮርዳኖስ ተፈሪ በጌታ በኢየሱስ ክርስቶስ አሜን ከዶ በጌታ በኢየሱስ ክርስቶስ ስለዛ አመንኪ ንሕና ድማ ምሽም አቦን ወድን መንፈስ ቅዱስን ነጠምቐክልና يحبسالو لبي كل جزي بابا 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 نعسنا يمبار كويلو لمادكا كويلو لمادكا نعسنا مبار نسيو حقوسكا نسيو حقوسكا عسلاي بدوان كوين لول مادكا كوين لول مادكا نعيسكو مدوار نسيو حقوسكا نسيو حقوسكا لومي زمر الكاتبا زمر الكاتبا لغيزي زمر الكاتبا لومي زمر الكاتبا زمر الكاتبا لغيزي እግዚአብሔር ይመስገን። ሽም ከመኔ ራህዋ ተፈሪ ብሽም ኢየሱስ አሜን ከዶ ብሽም ጎይታ ኢየሱስ ክርስቶስ አሜን ብሽም ጎይታ ኢየሱስ ስለዛ አመንከ ንሕና ድማ ብሽም አቦን ወድን መንፈስ ቅዱስን ሓደ አምላኽ ነጠምቐክለን ደሙሎ ልዳተይ መን ይደፍሮን ቤተይ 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 ደሙሎ ልዳተይ መን ይደፍሮን ሁላትና ሀብሰለና ያንኩሲና እግዚአብሔር ይመስገን ሃሌሉያ ለጊዜና እግዚአብሔር በመዝሙርና መስገና ሃሌሉያ مسقط
ድምቅ ድበለ ልልታ ጣቂት ነዚ ጎይታ እዚ ይኹን እግዚአብሔር ይባረክ ክብርና አምላክና ይኹን ከምዚ ድማ ኣብዚሁ ጎይታ ይሃበና እግዚአብሔር ይባረክ ኩላቶም ተዝምስክሩ ደስ ምበለኒ ነናቶም ነገር ከም ዘለዎም ርግፀኛ እግዚአብሔር ይባረክ ራህዋ ተፈሪ ዮርዳኖስ ድማ ሓፍታ እግዚአብሔር ይባረክ አማን ድማ ራህዋ በዓል ቤታዩ ኣብዛ ገዛዚ አሲ መድሃና አትዩ እግዚአብሔር ይባረክ ክብርና አምላክና ይኹን እግዚአብሔር ይመስገን ኣብ ዲሴምበር ከባቢ ጎይታ ተቀቢሉ አባ خላ ድማ ጾም ጸሎት ንወጽ ነርና ናይ ክልተ ሰሙን ናይ ገለሲ ንጾም ጸሎት ድማ ምሳና መጽዩ እግዚአብሔር ይባረክ ኣብ ቀድሜና ከምዚ አይነት ምልዋጥ ይስለ ዘለና ንአምላኽ ክብሪ ይኹን ነው ስለ ነፍስ ወከፎም እግዚአብሔር ይባረክ ስለዞም ሸውዓተ ሰባት ደጊምና ንእግዚአብሔር በእልልታ በተቀየት በጭብጨባ እግዚአብሔር ይባረክ ሃሌሉያ ጎይታ ይባረክ ይዳውኩም ዘርጊሁሞ በረከት እግዚአብሔር ክንወጽና እግዚአብሔር አምላክ ይባርክኩም ገጹ ይብራሃልኩም ሰላሙ ድማ ይሃብኩም ኣብ ትኸድዎ ሁሉ ንሱ ይቀድመልኩም ደገ ጸላእትኩም በኢየሱስ ስም ውረሱ ሰሙንኩም በስም ኢየሱስ ክርስቶስ ይባረክ ብርሃንኩም መመሊሱ ይድመቅ በሰላም ኪዶ